ኣቦ ቀሺ፣ ሕጂ ክንጅምር ንኽእል ኢና። ሕራይ፣ ሕራይ። ሕራይ፣ ኩልና እሞ ንጸሎት ሓንሳብ ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባርኸልና። ጸሎትና፣ ለመናና፣ ኩሉ ነገር ድማ ተቐበለልና። ቅዱስ እግዚኣብሔር ኣምላኽና፣ እዚ ዝካየድ ዘሎ ምርጫ ድማ ብሰላም ተጀሚሩ ብሰላም ንክፍጸም ድማ ፍቓድካ ይኹነልና። ኣሜን። ካብ ዘዕገርግሩን ሕማቕ ዝገብሩን ሕማቕ ዝሓስቡ ሰባት እግዚኣብሔር ኣምላኽና ሓሳቦም ናብ ጽቡቕ፣ ግብሮም ናብ ሰናይ ለውጠልና። ኣሜን። ቅዱስ እግዚኣብሔር ኣምላኽና፣ እቲ ዝምረጽ እውን ንዓኻ ዘኽብር፣ ንዓኻ ዝፈርሕ፣ ንህዝብኻ ዝኸውን መራሒ ክትበና ድማ ንልምነካ። ዝያዳ ኩሉ ድማ ሰላም ሃበና። ዝያዳ ኩሉ ድማ ሰላም ሃበና። ብዙሕ ሰብ ዝጭነቕ ኣሎ በዚ ምርጫ እሞ፣ እግዚኣብሔር ኣምላኽና ንስኻ ንጭንቀትና፣ ንስኻ ንስክፍታና ሓሊፍካ እግዚኣብሔር ኣምላኽና ኩሉ ብሰላም ክትውድኣልና ድማ ንልምነካ ኣሎና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩፋን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስክልዋን ሰማይ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ፈሊጥኩም ብድፍረት ከይፈለጥኩም ብስሕተት ኩሉ ዝገበርኩም እግዚኣብሔር ኣምላኽ ካብ ማእሰር ሓጢኣት ትፍታሕኹም። ክብርን ምስጋናን ንኣምላኽ ይኹን። ናይ ምስጋና ጸሎት። ሰናይ ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓልዩናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ድምፂ ጠፊኡ። እና ነመስግነካ ኣለና። ኦ መፍቀሪ ሰብ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉድ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መህወዊ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሓጸበኒ። ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብኡ እውን ጥበብ መሃረኒ፣ ምእንቲ ቅሳነት ዝስምዖ ዘጽርየኒ፣ ካብ በረድ ክጽዕዶ ጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋናኻ ክነግርሲ፣ ከናፍረይ ክፈት። መስዋእቲ ባህ ኣብለካኒ፣ ተዘይኮነስ መቕረብኩልካ፣ ንመስዋእቲ ምሕራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካያትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። ጸሎት ዘድቃስ ንክርስቶስ። ንጉሰይን ኣምላኸይን እቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። ቀጽል። ሕራይ። መዝሙር መበል 130 ህይወት፣ መበል 131 ማማ ጽገረዳ፣ መበል 132 ኣበባ ሓጎስ፣ መበል 133 ኤልሳቤጥ፣ መበል 134 ሙሉ፣ መበል 137 ጽጋቡ፣ መበል 138 ኣቦ ቀሺ፣ መበል ካልኣይቲ ድማ ሃበኒ፣ 138፣ 141። 141፣ ሕራይ፣ ኣቦ ቀሺ 138፣ 141፣ ህይወት 142፣ ማማ ጽገረዳ 146፣ ኣበባ 147፣ ኤልሳቤጥ 148፣ ወንጌል ሉቃስ ድሓር ኣቦ ቀሺ። ሕራይ፣ እዚኣ ክውዳእ እሞ ከብጽሓ እየ። ሕራይ። ወንጌል ሉቃስ ምዕራፍ 2 ካብ ፍቕዲ 1፣ ካብ ፍቕዲ 25 ክሳብ 32፣ ይቕረታ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብሩሉ ምስ ኣተውዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ እሞ፣ "ወጎይታይ፣ ነቲ ንምብራህ ኣህዛብ ብርሃን፣ ህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኩን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና፣ ኣሜን። ክፍልታት ጸሎት ህይወት። ኦኬ፣ ታንክ ዩ። ክፍልታት ጸሎት። እንሆ ኣብ ቅድሚ ቅኑዕ ፈራዲ፣ ትሰምዑኒ ኣለኹም? እወ፣ እወ። ኦኬ። ኣብቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነነ ንፍርዲ ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ኣብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዘዝክሮ የልቦን። ኣብ ገሃነም እውን ዘመስግኖ የሎን እሞ፣ ካብ ድቃስ ትህኪት ተንሲእኺ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማባፅዒ። ምስጋና ንኣቦ ወልድ መንፈስ ቅዱስ ኣሜን። መዋእል ሰብ ዘይውዳእ ማማ ጽጌረዳ። ሕራይ ስማዕ ዶ ኣለኹ? እወ። መዋእል ሰብ ዘይውዳእ፣ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ንጽህቲ ድንግል ኣበባ። ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦኬ፣ ኦ ጎይታ ኣሽሊ፣ ኣሽሊ ኣለኺ? ኦኬ፣ ኤልሳቤት ኣለኺ? ኤልሳቤት? ሙሉ? ኣለኹ። ሕራይ፣ ሙሉ ቀጽሊ። ኦ ጎይታ። በስመ ኣብ ወወልድ ወመንፈስ ቅዱስ። ኦ ጎይታ። Can you keep quiet? ኦ ጎይታ፣ በዛ ለይቲ እዚኣ ንዓ። ሃሎ፣ ሃሎ። ኣነ ኣለኹ፣ ኤልሳ ኣለኹ። ኣነ እየ ዝገብራ እዚኣ። ኦ ጎይታ፣ ደሓን። በዛ ለይቲ እዚኣ ንዓ እሞ። ጀሚረያ እንዴ? ዋ፣ ጀሚራታ እንዴ ኤልሳ? ኣቢኻኒ እኮ ኢኻ ምስማዕ። ሚት ግበርዮ ዶ? ኣሙትዮ ዶ ኢለና እኮ እየ ኣጥፊአያ። ኣረ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ፣ ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና፣ ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ዘጽባሕ ሓቅነትካ ድማ ለይቲ ለይቲ ኣዘንቱ። Thank you. ኦኬ፣ ሙሉእ ውዳሴ ስሉስ ቅዱስ። በስመ አብ ወወልድ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ኦኬ። ኦ ጎይታ ሓጢኣትና ሕደገልና። ኪዳነስ ኣይፎን። እሺ። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለና። ክብርን ምስጋናን ብፍጹም ማዕረግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ኣብ ሰማያት ትነብር ኣቦና ንበል ሓቢርና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኣስሊ። ኣብ ደገ እየ ዘለኹ። ሕራይ፣ ሕራይ፣ ሕራይ። ሶሪ። ማማ ህድኣት። ኦኬ። ሕራይ። ሳሙኤል። ሕራይ። ህይወት፣ ህይወት ናባኺ። ኦኬ። ምስጋና ቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ከድሕነና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽ ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት ኣበባ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ማማ ጽገረዳ። ማማ ጽገ ኣለኹ? እወ፣ ስማዕ ዶ ኣለኹ? እወ፣ ሰማዕ ኣለኹ። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለውን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ሃሌሉያ። ኣቦ ቀሺ። ኣቦ ቀሺ ሓዲኹም? ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕረትን ምሕረትን ግበረልና። ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ በልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቦ ቀሺ ናይ ንስሓ ጸሎት ኣብጽሐ። ሚት ኣለኻ ኣቦ ቀሺ፣ ሚት ኣለኻ። ኦ እግዚኣብሔር ኣምላኽና፣ ኣምላኽ ሓያላት፣ ቅድሚ ኩሉ እዋን ዝነበርካ ንዘለኣለም ህልውን ዝኾንካ፣ ፀሓይ መዓልቲ ክበርህ ጸልማት ከዓ ንዕረፍቲ ደቂ ሰባት ዝፈጠርካ፣ ኦ ንጉስ ዘለኣለም፣ ነዛ ለይቲ እዚኣ ብሰላም ኣሕዲርካ ናብዛ መጀመርታ መዓልቲ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ሰላም ክንሓድር ሰላማዊት ለይቲ ሃበና። ኣብዛ ሰዓት እዚኣ ኣብ ግዜ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና። ናብ ውህደት እምነት ምእንቲ ክነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኦ ጎይታ፣ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍሥሕቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ውዒልኩም? ከመይ ቀኒኹም? ከመይ ኣለኹም? ኩልኹም ኣብ ርሑቕን ኣብ ቀረባን ዘለኹም እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ይመስገን። ሕራይ፣ እንኳዓ በቲ ንሱ ዝፈቐዶ መንገዲ ከምዚ ጌርና ክንራኸብ፣ ኣብቲ እሱ ዝመደበልና ዝሃበናን ሰዓትን ግዜን ቦታን ክንራኸብ እንኳዕ እግዚኣብሔር ኣብቅዓና። ይቕሬታ ድንጉ ኢልና ናይ ትራፊክ ንእሽትለይ ሒዛትና ጸኒሓ፣ ድንጉ ኢልና ኣቲናኩም። ግን ግርም ውስጥ ግበረኒ እሞ ሼር ክገብር ነበር። ኖ፣ ኖ፣ ሼር ጌርካ ስለ ዘለኻ ማለት እዩ። ደሓን ክወስደ ከውጻካ ኢና። ኣውጽኤካ ኣሎ፣ ሕራይ። Stop sharing this. Sharing. መእተዊ ክኾነና ምእንቲ ናብቲ ዝሓለፈ፣ ኣብ ምስጢረ ስጋዊ እያ ዘላ ናተይ ኣርእስቲ ማለት እዩ። ናብ ዝሓለፈ ዝጀመርናዮ ቀዳማይ ክፋል ዝረኣናዮ መእተዊ ክኾነና ሕልፍ ሕልፍ ክብሎ እየ እሞ፣ ቅድሚኡ ግን ቅርብትለይ፣ ካብቲ ዝከታተሎ ዝነበርኩ ወይ ዝሰምዖ ዝነበርኩ ንምንታይ ኢና እዚ ምስጢራት ቤተክርስትያን ንመሃሮ ዘለና እንተላይ እውን ክሕግዘና ምእንቲ፣ ምስጢራት ቤተክርስትያን እንመሃሮ ዘለና፣ እዚ ምስጢራት ቤተክርስትያን ነቲ መጽሓፍ ቅዱስ ዝገልጾ እንታይ ኢና ኣብቲ መጽሓፍ ቅዱስ ነንብብ ዘለና? ብዛዕባ፣ ንኣብነት ብዛዕባ ኢየሱስ ክርስቶስ ከነንብብ ከለናሲ መን እዩ ኢየሱስ ክርስቶስ ዝብል ዓሚቕ መግለጺ፣ ምስጢሩ ጸቢቑ ዘብርህ ኣብዚ ምስጢራት ቤተክርስትያን እዩ ዘሎ። መን እዩ እግዚኣብሔር ኣብ ስላሴ፣ ምስጢረ ስላሴ ክንሪኦ እንከለና፣ ጥምቀት እንታይ ማለት እዩ? ንምንታይ ንጥመቕ? ብኸመይ ንጥመቕ? የዕሚቑና ክንሪኦ እንከለና ነቲ መጽሓፍ ቅዱስ ተገሊጹ ዘሎ ጥምቀት ኣጸቢቕና ክንርድኦ ስለ ዝገብረና ምስጢራት እዩ። እቲ ምስጢር ነቲ መጽሓፍ ቅዱስ የዕሚቑ ዝገልጾ እዩ። ምስጢራት ቤተክርስትያን ንምሃሮ ዘለና ሞት ዕላምኡ ክርድኣና ክእል ኣለዎ። መን እዩ ክርስቶስ ዝብል ኣብ ምስጢረ ስጋዊ እንተ ደኣ ዘይፈሊጥናዮ ኣብቲ መጽሓፍ ቅዱስ ብኻልእ ክንፈልጦ፣ ኣጸቢቕና ክንርድኦ ከጸግመና እዩ ማለት እዩ። እዚ ምስጢራት ቤተክርስትያን ንምሃረሉ ዘለና ምኽንያት ነቲ ኣብ መጽሓፍ ቅዱስ ተጻሒፉ ዘሎ ቃል ኣምላኽ ኣጸቢቑ የዕሚቑ ብግብሪ ዝገልጾ ስለ ዝኾነ እዚ ክንመሃሮን ክንርድኦን ኣገዳሲ ኮይኑ ንረኽቦ ማለት እዩ። ካልእ ካብተን ሓንቲ ሕቶታት ኣብቲ ዝሓለፈ እዋናት፣ ተዘይተጋግየ ብዛዕባ እዚ ናይ ኣይኮንስ ዝብል ዝነበረ ኣርእስቲ ትሕተት ዝነበረት ሕቶ ሓንቲ ጽብቕቲ ሕቶ ክትበርህ ዘለዋ ሕቶ ኮይና ከዓ ተሰሚዓትኒ፣ ጽቡቕ መልሲ ተዋሂባ እዩ ሽዑ። ኣቦታትና ሲ ነዚ ኣብ ቤተክርስትያንና ዝትግበር ስእሊ ኣይፈልጥዎን እዮም ነይሮም ኮይኖም ስለምንታይ ከምዚ ዘይኮነ ገለ ዝብል ሕቶ እያ ቀሪባ። ኣይኮነን፣ ኣቦታትና ኣፍልጦ ዋላ እንተነበሮም ሰማዒ ግን ብዙሕ ኣይረኽቡን እዮም። ዋላ ሕጂ እውን ሰማዒ እያ ትስእን ዘላ ቤተክርስትያን። ቤተክርስትያን ማለት እንዲ ኣቦታትና ቤተክርስትያን ዝሰምዓ ግን የለን። ሰብ ብልምዱ ክኸይድ ዝበዝሐ እዋን ብልምዱ ዝኸደሉ እዋን እዩ ዘሎ። ኣብነት ገይረ ከምጽእ እየ። ናይ ቤተክርስትያን ትምህርትን ስርዓትን ሰብ ነናሻዕ እናተነስሐ ቅዱስ ቁርባን ክወስድ እዩ። ኣብ ግዜ ጥምቀትና ብዝጀመርናዮ ቁርባን ክሳዕ ዕለተ ሞትና ክንቅጽሎ እዩ፣ እቲ ናይ ቤተክርስትያን እምነትን ትምህርትን ማለት እዩ። ብልምዲ ዝኣተወ ኣብ ሰባት ግን ሓደ ቅድሚ 40 መዓልቲ ከይትቆርቡ ዝብል ልምዲ ናይ ሰባት ንብዙሓት ሓሊኽና ዘሎ እዋን ኮይኑ ንረኽቦ። ካልኣይ፣ ህፃን ከለኻ ክሳብ ዓቕሚ ኣዳም ትበፅሕ ትቆርብ እሞ ድሕሪኡ ድማ ኣቋሪፅካዮ፣ ካልእ ዋኒንካ ክትገብር ፀኒሕካ ምስ ሸምገልካ፣ ምስ ደኸምካ፣ ስጋ ምስ ደኸመት፣ ሽዑ ተመሊስካ ንስሓ ወሲድካ ቁርባን ሽዑ እዩ ዝጅመር ዝብል ድማ ልምዲ ንሰባት ኣሲሩ ሒዝና ዘሎ እዚ እዩ። ቤተክርስትያን ግን ከምኡ ድያ ትምህር? ኣይትፈልጦን ድያ ተኢልኩም ቤተክርስትያን ትምህሮ ካልእ ነቲ ቤተክርስትያን ዝብሎ ግን ዝሰምዖ እዩ ዘሎ። እዚኣ ክነስተውዕለላ። ቤተክርስትያን ኣይነገረትናን ኣይመሃረትናን ኣቦታት ከምዚ ኣይኮኑን ዝብል ብዙሕ ሓቂ ዘይብሉ ምኽንያታት ኮይኑ እየ ዝረኽቦ። ንሰምዖም የለናን ክንብል ከለና ግን ቅብልቲ እያ። በቲ ሽዑ ዝቐረበ ሕቶ እንተ ደኣ ክንሪኣ ኮይንና፣ ንኣብነት ናብ ቤተክርስትያን ከተምጽኡ ከለኹም ስርዓትን ኣቀማምጣን ስለ ዘለዎ ስእሊ ከም ድላይኩም ኣይተምጽኡ፣ ኣብ ዕዳጋ ዝጸንሓኩም ኣይተምጽኡ፣ ትርጉም ዘለዎ ንእምነትና ዝገልጽ ዝንበብ ክኸውን ኣለዎ እንድሕር ኢልና፣ ሕጂ ሰብ ባህ ኢልዎ ዝረኸቦ ኣብ ዕዳጋ ተመንዩ ብሕማቕ ኣይኮነን እቲ ትምኒት፣ ግን ስርዓትና ንሱ ድዩ? እምነትና ይገልጽ ድዩ እዚ ሒዘዮ ዝኸይድ ዘለኹ ዝብል ሕቶ ግን ኣብ ኣእምሮና ክመጸና ክእል ኣለዎ። ክሳብ ሕጂ ከምኡ ኢና ዘለና። ስለዚ ቤተክርስትያን ሰማዒ እያ ትስእን ዘላ እምበር ትነግር እያ። ኣቦታት ሰማዒ እዮም ስኢኖም እምበር ክነግሩ ነይሮም፣ ይነግሩ ኣለዉ። ሕጂ እውን ንሕና ኣነ እንታይ እየ ክኸውን ዝግብኣኒ? ኣነ ብዝፈልጦ፣ ኣነ ብዝለመድክዎ ድየ ክኸይድ ዘለኒስ ቤተክርስትያን ዝበለትኒ እየ ክኸውን ዘለኒ? ቃል ኣምላኽ ዝብለኒ ድየ ክኸውን ዘለኒ ወይስ ኣነ ዝለመድክዎ? ሕጂ መልሲ እንተኢልኩም ንብዚ እዋን እዚ ንሕና ዝለመድናዮ ኢና ንኸይድ ዘለና። እግዚኣብሔር ዝብለና ኣይንሰምዕን ኢና ዘለና። ቃል ኣምላኽ ዝብለና ኣይንሰምዕን ኢና ዘለና። ብልምድና ግን ጋና እየ ዘለኹ፣ ዳሕራይ ኣየርክበሉ እየ፣ ከምዚ ኢና ለሚድና ንሕና፣ ከምዚ እንተዘይገበርካ ተባሂሉ ኣብ ቁርቁስ ኢና ንኸይድ ዝነብር ዘለና እሞኒ። ስለዚ እታ ሕቶ ጽብቕቲ ሕቶ ኮይና ብዙሕ ካተተሓሳስበኒ ቀንያ። ኣቦታትናስ ኣይፈልጥዎን እዮም ነይሮም ኮይኖም ስለምንታይ ዘይመሃሩ ንዝብል ምሂሮም እዮም፣ ይፈልጥዎ እምበር። ግን ሰብ ብልምዲ ስለ ዝዕብልሎም ስቕታ መሪጾም። እዚ ብልምዲ ክብል ከለኹ ግን ኣብ ምእመናን ጥራይ ዘይኮንኩ እንተላይ ኣብ ቤተ ክህነት እውን ብልምዲ እምበር እቲ ስርዓት ቤተ ክርስቲያን እንታይ ምዃኑ ኣስተንቲኖም ከምዚ እዩ ክብሉ ዘይከኣሉ እውን ብዙሓት ከም ዘለዉ ብእግረ መንገደይ ክገልጽ እፈቱ ማለት እዩ። ስለዚ ነታ ቤተ ክርስቲያን ንስማዓያ። እንታይ እዩ ዝብለና ሕጊ ቤተ ክርስቲያን? እንታይ እዩ ዝብለና ቃል ኣምላኽ? ኢልና ብኡ ክንነብር ደኣ ክንጽዕት ኣለና እምበር ዝለመድናዮ እዩ እዚ እዩ እንተኢልና ሕማቕ ልምዲ ቀታሊና ተኾነኸ መጥፊእና ተኾነኸ ክንገድፎ እኮ እዩ ዘለና። ንኣብነት ከምዚ ወልፊ ኮይንዎም ናይ መስተ ኹን ናይ ሽጋራ ኹን ሰባት ንጥዕናኹም ጠንቂ እዩ ቀታሊ እዩ እናተባህሉ እንከለዉ ምግዳፍ ኣብይዎም ዝኸዱ ከምኡ ክንከውን የብልናን። ክንገድፎ ኣለና። ቀታሊ እዩ፣ ሓጢኣት እዩ፣ ሕማቕ እዩ፣ ጌጋ እዩ እንተተባሂልና ክንእርሞ እዩ ዘለና። ኣብ ሕጊ እግዚኣብሔር ጥሒሰ ወይ ስርዓት ቤተክርስትያን ኣፍሪሰ ዝኸይድ ኣነ ናተይ ልምዲ እዩ ክቁረጽ ዘለዎ፣ ክተርፍ ዘለዎ። እዚኣ እግረ መንገደይ ክሕብር ስለ ዝደለኹ እየ ኣምጻ ኣቢለያ። ስለዚ ምስጢራት ቤተክርስትያን እዚ የዕኑድ እዘን ሕጂ ንምሃረን ዘለና ብፍላይ እተን ቀንዲ የዕኑድ እየን። ንመጽሓፍ ቅዱስ ጥቕልል ኣቢለን የዕሚቖን ዝገልጻ ኣርእስትታት ከኣ ስለ ዝኾና ብዕቱብ ክንከታተለን እላቦ ማለት እዩ። ዝሓለፈ ናይ ሎሚ ክልተ ሰሙን ማለት እያ ኣብ ርእስተይ መጽየያ ዝነበርኩ ሒዘያ ዝነበርኩ ኣነ ምስጢረ ስጋዊ እያ ትብል። ቀዳማይ ክፋሉ እንታይ ርኢና ነርና? ፍጥረት ሰብ፣ ውድቀት ሰብ፣ ትርጉም ምስጢረ ስጋዊ እንታይ እዩ? ዕላማ ናይ ምስጢረ ስጋዊ እውን ቁሩብ ተንኪፍና ነርና። ምልክታት ምስጢረ ስጋዊ ወይ ናይ ምድሓንና መሰረት እንታይ እዩ ዝብል ቁሩብ ርኢና ነርና። ሰብ እንታይ ኣሎ? ብመልክዕን ከም ምስልን እግዚኣብሔር ተፈጢሩ ንምድሪ ኩሉ ኣብኣ ንዘሎን ክገዝእን ክመልኽን ክዓይን ስልጣን ተዋሂብዎ ነይሩ ማለት እዩ። እቲ ኣፈጣጥርኡ ድማ ንናይ ዘለኣለም ህይወት ንኽወርስ ኣብ ቀራና መንገዲ ማለት እዩ። ከም ምስሊ ኣምላኽ ንኽዓቢ ፍልጠት ተዋሂብዎ፣ ዓቕሚ ተዋሂብዎ፣ ስልጣን ተዋሂብዎ፣ ኩሉ ተዋሂብዎ። ግን ሓንቲ ተሪፋቶ ዝነበረት ምእዛዝ ነታ ሕጊ እግዚኣብሔር ተኣዚዙ እንተ ደኣ ነቢሩ፣ ከም ፍቓድ ኣምላኽ እንተ ደኣ ነቢሩ፣ ናብ ዘለኣለማውነት ክዓቢ እዩ። ካብኣ እንተ ደኣ ዓልዩ ግን እታ ሞት እትበሃል ብኣምላኽ ዝተነጸፈት፣ ኣብዚኣ ምስ ትበልዕ መዓልቲ ሞት ብርግጽ ክትመውት ኢኻ ተባሂሉ ወዲ ሰብ ማለት እዩ። ስለዚ ደቂ ሰብ ነታ ከም ምስሊ ኣምላኽ ክዓብይዋ ዝነበሮም፣ ናብ ዘለኣለማውነት ክኸድዋ ዝነበሩ መንገዲ ብፍትወቶም ብምኽሪ ዲያብሎስ ተታሊሎም ኣጥፊኦማ ማለት እዩ። ኣምላኽና ግን ፈቃር ስለ ዝኾነ እታ ነፃ ፍቓድ ዝሃበና ክመልሰልና በጃና፣ ነታ ንሕና ክንሞታ ዝግብኣና ሞት፣ ሕጉ ብምፍራስ ካብኡ ብምዕላው ዝሞተናያ ሞት ኣብ ክንዳና ንሱ ሞይትልና ማለት እዩ። ሳዕቤን ውድቀት ሞት ምዃኑ ርኢናዮ። ሞት መጀመርያ መንፈሳዊ ሞት መፅዩ፣ ዳሕራይ ስጋዊ ሞት ድማ ስዒቡ። እቲ ስጋዊ ሞት ናይ ግድን ክንሞት ኣለና። ሕጂ እውን እታ ክንገላገላ ወይ ከነመልጠላ ዘላትና ግን እታ መንፈሳዊት ሞት እያ። ናብታ ናይ ዘለኣለም ክንከይድ ተኮይና ንክርስቶስ ክንለብሶ፣ ካብኡ ህይወት ክንረክብ፣ ካብኡ ዳግማይ ክንውለድ ናይ ግድን ይኾነና ማለት እዩ። ስለዚ እዚ ዕድል እዚ ካልእ ኣይተዋሂብና። እምበኣር መውፅኢ ካብቲ ውድቀት ናይ ደቂ ሰባት እንታይ እዩ? ነቲ መዋቲ ናይ ዘይመውት ክልወጥ እንተ ደኣ ኮይኑ፣ ካብ ዘይመውት ባህረ ወይ ካብኡ ክውለድ ኣለዎ ማለት እዩ። እሱ ድማ ካብ ክርስቶስ ክንውለድ ኣለና። ስለዚ ንሕና ካብቲ ዝወደቕናዮ ክንትስእ ስለ ዘይንኽእል፣ ክንለዓል ስለ ዘይንኽእል፣ ኣብ ትሕቲ መግዛእቲ ሞት ስለ ዝነበርና፣ ካብቲ ክንወፆ ዘይንኽእል ከውፅኣና እቲ ሰማያዊ ኣምላኽ ናብቲ ዘለናዮ ታሕቲ ወሪዱ ኣልዒሉና ማለት እዩ። እዚአን ተን ዝሓለፈ እዋን ዝረኣናየን እየን። ድሕነትና ድማ ናይ ተስፋ ድሕነት ካብ መጀመርያ ተዋሂብና ማለት እዩ። ደቂ ሰብ ምስ ተጋገየ እቲ ውሳኔኦም ክወስዱ ከለዉ፣ ተመን፣ ሰብ፣ ኣዳም፣ ሄዋን ነናቶም ክወስዱ እንከለዉ፣ እቲ ካብታ ሰበይቲ ዝውለድ ርእሲ እቲ ተመን ክጭፍልቕ እዩ። እቲ ተመን ከዓ ሸኾንኡ ክነክስ ወይ ሸኾንኡ ከቑስሎ እዩ። እቲ ድስዕር ግን እቲ ካብታ ሰበይቲ ዝውለድ እዩ። እዚ ትንቢት ናብ ክርስቶስ ካባና ተወሊዱ ከድሕነና ስለ ዝነበረ እዩ ትንቢት ዝነግር እዩ ማለት እዩ። ክርስቶስ ስጋ ሰብ ኣይለበሰን ዝብሉ ግጉይ ትምህርቲ ዘመሓላልፉ ወይ ዝምህሩ ኣካላት ከም ዘለዉ ርኢና ነይርና መስለኒ። ክንሪኣ እሞ እዚኣሲ ሒዛትኒ። ኦኬ። እቲ ዘልዕልዎ ምኽንያታት ወይ ዝጠቕስዎ ጥቕስታት እውን ርኢና። ካብ ሰብ ስጋ እንተ ደኣ ወሲዱሲ ኣዳማዊ ሓጢኣት ክለግቦ እዩ። እቲ ሓጢኣት ዘይባህሪኡ ዘይናቱ ኣምላኽ ሓጢኣት ካባና ክወርስ እዩ ኢሎም። ስለዚ ክርስቶስ ግን ነቲ ሓጢኣት እቲ ከርሕቕ ዝመፀ ስለ ዝኾነ ከመይ ገይሩ ስጋና ከም ዝለበሰ ምስጢር እውን ምስጢረ ስጋዊ ሕጂ ክንሪኦ ዘለና ማለት እዩ። ከመይ ገይሩ ነቲ ስጋና ከም ዝለበሶ፣ ከመይ ገይሩ ስጋ ኣዴና ቅድስት ድንግል ማርያም ከም ዝለበሰ ክንርኢ እንከለና፣ እቲ ቅዱስ ገብርኤል መልኣኽ ከበስራ እንከሎ፣ ሓይሊ እቲ ልዑል ከጽልለኪ፣ መንፈስ ቅዱስ መንፈስ ቅዱስ ከጽልለኪ እዩ። ሓይሊ እቲ ልዑል ከጽልለኪ፣ መንፈስ ቅዱስ ድማ ክወርደኪ እዩ። እቲ ክርስቶስ ድማ ኣብኣ ክሓድር ምዃኑ ክነግራ እንከሎ፣ እግዚኣብሔር ኣቦ ንምጽናዕ፣ እግዚኣብሔር መንፈስ ቅዱስ ንምንጻህ፣ እግዚኣብሔር ወልድ ድማ ኣብኣ ንምሕዳር፣ ብሕብረት ናይ ሓደ ኣምላኽ ብስላሴ ኣብን ወልድን መንፈስ ቅዱስን ኣብ ጽንሰት ናይ ክርስቶስ ክዓዩ እንከለዉ፣ እቲ ንዕኡ ዝኸውን መሕደሪ ንጹህ ክኸውን ከም ዘለዎ ካብዚ ቃል እዚ ክንርዳእ ንኽእል ኢና ማለት እዩ። ስለዚ ነታ መሕደሪኡ ትኸውን ዘየንጽህ ኣምላኽ እንተ ደኣ ኮይኑ፣ ንኹልና ከንጽሃና ተኽእሎ ዘሎ ድማ ጸቢብ እዩ። ስለዚ ባህረ ናይ እግዚኣብሔር ዘይምርዳእ፣ እቲ ምስጢር ስጋዊ ተሰግወቱ ናቱ ከመይ ከም ዝተኻየደ ክትርዳእ ዘይምኽኣል እዩ ሓጢኣት ክለግቡ ኢልካ ምሕሳብ ማለት እዩ። ወዲ ተዋሂብና እዩ ዝበለ እምበር፣ እቲ ስጋ ካባና ወሲድዎ ኣይብልን እዩ ትብል ኣብ ትንቢት ኢሳያስ ምዕራፍ 9 ዘለውን ኢሎም። እዚ እውን ከመይ ገይሩ ነቲ ስጋ ከም ዝለበሶ ኣይነግርን። እንታይ ደኣ እዚ ጥቕሲ እዚ ወዲ ከም ዝተዋሃበና፣ ወልዲ ከም ዝተወልደ እዩ ዝነግር እምበር፣ ኣብኡ ሕጂ ካበይ ወሲድዎ ሓድሽ ፈጢሩ ድማ ኣይብለናን እዩ። ስጋ ኣዳለኻለይ እዩ ዝበለ እምበር፣ ኣብ ዕብራውያን ምዕራፍ 10 ፍቕዲ 5 ዘሎ ስጋ ካብ ሰብ ወሲዱ ኣይብለናን እዩ። ካባና ስጋ ወሲዱ፣ ካብ ማርያም ስጋ ወሲዱ ኣይብልኒ ዘሎ እዮም ዝብሉ። እሞ እቲ ኣብ ማርያም ዘሎ ስጋ፣ ካብ ማርያም ዝወሰዶ ስጋ ዘዳለወኸ መን ድዩ ዝብል ሕቶ ነዚ ክምልሶ ይኽእል እዩ ማለት እዩ። እቲ ኣብ ማርያም ንኽሓድር ዘዳለወ ስጋ እኮኒ ንሱ ባዕሉ እዩ። ሓደ ወዱ ኣብኡ ክሓድር ምእንቲ፣ ኣብኣ ክሓድር ምእንቲ፣ ካብኣ ስጋ ምእንቲ ክወስድ፣ ንዓኣ ዘዳለዋ፣ ዘጽንዓ፣ ዘንጽሃ እግዚኣብሔር እኮ ንሱ ነዚ ዕላማ እዚ እዩ ማለት እዩ። ስለዚ ነዚኣ ስጋ ካብ ሰብ ካባና ከም ዝወሰደ ብንጹር ክንርድኣና ይግብኦ እዩ። እቶም ስጋ ካብ ሰብ ኣይወሰደን ወይ ሓድሽ ስጋ እዩ ፈጢሩ እምበር፣ እቲ ናይ ሰብ ስጋ እንተ ደኣ ወሲዱስ ሓጢኣት ለጊብዎ ነይሩ ማለት እዩ ኣይፋልን። ነቲ ክለግቦ ክወርሶ ዝኽእል ሓጢኣት ኣንጺሁ ናቱ ከም ዝገበሮ፣ ነቲ ስጋ ናይ ኣዴና ቅድስት ድንግል ማርያም ምስ መለኮቱ ከም ዘወሃሃዶ፣ ኣብዚ ስምና እውን ከም ዘነጽሮ ተዋህዶ ዘብል፣ ጽንሕ ኢልና ኣብታ ካልኣይቲ ክፋልና ክንሪኦ ኢና። ተዋህዶ ዘብለና ምኽንያት ኣጸቢቕና ክንፈልጦ ክንክእል ኣለና። ሽምና ጥራይ ዘይኮነ እምነትና እዩ። ተዋህዶነት ናይ ሰብኣዊ ባህርን መለኮታዊ ባህርን ናይ ክርስቶስ ምንጻር ወይ ምፍላጥ ኣገዳሲ እዩ ንዓና ንእምነትና ማለት እዩ። ሕጽር እየ ዘብሎ ዘለኹ። ስለዚ ክርስቶስ እንታይ እዩ? ፍጹም ሰብ፣ ፍጹም ኣምላኽ እዩ። ምሉእ ሰብ፣ ጎደሎ ዘይብሉ፣ ምሉእ ኣምላኽ ድማ ጎደሎ ዘይብሉ። ኣብዚ ባህርያት ወይ ፍጥረት ሰብ ርኢና ነርና። ሰብ እንታይ ኣለዎ? ነፍስን ስጋን መንፈስን ኣለዎ። ኣብ ቃል ኣምላኽ ብዙሕ ግዜ እቲ መንፈስን እቲ ነፍስን ኣብቲ ቃላት ክጥቀሙ ከለዉ ተሓዋዊሱ ንሪኦ ኢና። ግን ሰብ ንዚአን ኣለዎ፣ ነፍስን ስጋን መንፈስን ኣለዎ። ክርስቶስ ድማ ነዘን ምሉኣት ባህረ ናይ ሰብ ነዚአን ለቢስወን፣ ወሪስወን እዩ፣ ወሲድወን እዩ፣ ናቱ ኸኣ ገይርዎ። ብዘይካ ሓጢኣትሲ ኩሉ ናይ ሰብ ዘበለ ኩሉ ወሪሱ። ብዘይካ ሓጢኣት። ሕጂ ኣገዳስነቱ ንምንታይ እዩ እንተኢልና፣ እዚ ንምንታይ ኢና ሰብ ነፍስን ስጋን መንፈስን ኣለዎ ኢልና? ገለገለ፣ ዳሕራይ ክንሪኦ ኢና እቲ ክሕደታት፣ ንክርስቶስ ገለ ክፋል ናይ ባህረ ሰብ ደኣ ወሲዱ እምበር ብምሉኡ ኣይወሰዶን ኢሉ። ሕጂ ነቲ ምሉእ ሰብ፣ ፍጹም ሰብ ንብሎ ዘለና የፍርሶ ኣሎ ማለት እዩ። ብፍላይ ድማ ነፍሲ ናይ ሰብ ኣይተድልዮን እያ፣ ምኽንያቱ እቲ መለኮታዊ ባህሪኡ ንዕኡ ተኪእዎ እዩ ንዝብል ናይ ስሕተት ትምህርቲ ከነስተውዕለሉ ይግብኣና። እሞ እግዚኣብሔር ደኣ ንነፍሲ እኮ እዩ ልዕሊ ኩሉ ከድሕናን ዘለኣለማውነት ክህባን ዝተበጀዋ እምበር፣ ነዛ ዘላ ሕጂ ስጋና ብፍላይ ነዛ እኮ እዚኣ እኮ ክትበርስ ከም ዘለዋ እሞ ብዘይመውት ክትትካእ ከም ዘለዋ ነጊርና እዩ። ብኩሉ እንተናና ቅዱሳት ኮይንና ክንነብር ይደልየና። ልዕሊ ኩሉ ክንግደሰላ ዘለና ግን ንነፍሲ፣ በጃ ነፍስና እዩ ሓሊፉ። ስለዚ ነታ ክትድሕን ዘለዋ ዝያዳ እንተዘይለቢስዋ ድሕነትና ኣይተፈጸመን ማለት እዩ። ሕጂ እቲ ክሕደታት ክርስቶስ ናይ ሰብ ባህረ ዘበለ ብጀካ ሓጢኣት ኢና ንብል ዘለና። እዚኣ ነስተውዕለላ። ካልእ ዋላ ሓንቲ ጎደሎ የብሉን። ስለዚ ዝምድና ስጋን ነፍስን መለኮትን ናይ ክርስቶስ፣ ኣብ ክርስቶስ ስኒ እንታይ ኣሎ ሕጂ? ካብ ሰብ ዝወሰደን ባህረ ስጋ፣ ነፍሲ፣ መንፈስ፣ እቲ ባህሪኡ፣ ኣምላኻዊ ባህሪኡ፣ እቲ መለኮቱ ድማ ኣብዚኣ እዩ ተወሃሂዱ። ቅኑዕ ትምህርቲ ዝኾነ ከነስተውዕሎ እንከለና እንታይ እዩ ዝብል? ፍጹም ውህደት መለኮትን እቲ ሰብኣዊ ባህርን ይኣምን። ሓደ ኮይኑ ኢልና ኢና ንኣምን። እዚ መለኮታዊ ባህርን እዚ ሰብኣዊ ባህርን ተወሃሂዱ ሓደ ኮይኑ ኢልና ንኣምን። ክርስቶስ ሓደ ኣካልን ሓደ ባህሪን ሓደ ፍቓድን ኣለዎ። ሓደ ኣካል ኮይኑ እናበልካ ከለኻ ክልተ ባህሪ እዩ ዘለዎ ክትብል፣ ናይ ሰብ ባህርን ናይ መለኮት ባህርን በበይኑ ኢልካ እንድሕር ፈላሊኻዮ፣ እቲ ሓድነት ትርጉም ይስእን ኣሎ ማለት እዩ። ስለዚ መለኮት ምስ ስጋ ፍጹም ውህደት፣ ምስቲ ሰብኣዊ ባህሪ ማለት እዩ፣ ፍጹም ውህደት እዩ ገይሩ። እቲ ስጋ ነቲ ናይ መለኮት ባህሪ ናቱ ገይርዎ፣ እቲ መለኮት ድማ ነቲ ናይ ስጋ ባህሪ ናቱ ገይርዎ። ሕጂ ሓደ ክርስቶስ ብሓደ ፍቓድ ብሓደ ባህሪ ዝግለጽ ሓደ ክርስቶስ ንብል። ካበይ ዝመጸ ግን? ካብ ሰብኣዊ ባህርን መለኮታዊ ባህርን ኣብ ሓደ ምስ ተወሃሃደ ሓደ ክርስቶስ፣ ሓደ ባህሪ እዩ ንብሎ። ስለዚ እቲ ወኒነሞ ክንብል እንከለና ሕጂ እቲ ግዙፍ ስጋሲ እቲ ሰብኣዊ ባህሪ ካብቶም እኩባት ሰባት ከይረኣይዎ ካብኦም ካብ ማእኸሎም ክስወር ከሎ ንሪኦ። ሓደ እንታይ ስለ ዝወሰደ? እቲ ናይ መለኮታዊ ባህሪ ናታ ስለ ዝኾነ፣ ናቱ ስለ ዝኾነ ብኡ ይጥቀም ኣሎ ማለት እዩ። ዕፁው ማዕፆ እንከሎ ክፈቱለይ ከይበለ ይኣቱ። መለኮታዊ ባህሪ ናታ ስለ ዝኾነ ብኡ በቲ ናታ ባህሪ ገይሩ ይሰርሕ ኣሎ ማለት እዩ። እቲ ረቂቕ መለኮት ድማ ክስቀል፣ ክደክም ዘይከኣል እኳ እንተኾነ ንክርስቶስ እንታይ ንብሎ ሕጂ? ብስጋ ሞተ። ሕጂ እታ መለኮታዊ ባህሪ ግን ካብኡ ተፈልያ ነይራ ኣይንብልን። ኣብኡ ከላ ብስጋ ሞይቱ። መለኮታዊ ባህሪ ነቲ ግዙፍ ዝኾነ ነገር ብዘይከውን ብዓቕሚ ሰብ ማለት ክንሪኦ እንከለና ክሓልፍን ክኣቱን ከሎ ንሪኦ። በቲ መለኮታዊ ባህሪ ክበጽሖ ዘይክእሉ ኣምላኽ ክነሱ ድማ ነታ ስጋ ስለ ዘለበሰ ድማ ክስቀል፣ ክደክም፣ ክህረም፣ ጡፍ ክብልሉ፣ ክመውት ንሪኦ ኣለና ማለት እዩ። ብስጋ ሞይቱ፣ ክርስቶስ ሞተ በስጋ ንብሎ ማለት እዩ። ኣምላኽ ንምንታይ ሰብ ኮነ? ሎሚ እውን ቁሩብተይ ክትድገም እያ። ኣምላኽ መን ምዃኑ ክገልጸልና፣ እቲ ናይ መጨረሽታ ምግላጽ ዝበሃል ብክርስቶስ እዩ ኮይኑ። ቅድም ኣምላኽ ብዝተፈላለየ ኣገባብ እንዳገበረ ንደቂ ሰባት ይግለጸሎም ነይሩ። መንነቱ ክገልጾም፣ ክነግሮም ብዙሕ ኣገባባት መንገድታት ተጠቒሙ እዩ። እታ ናይ መጨረሻ ምግላጽ መን እዩ ኣምላኽ ንዝብል ዘግሃዶ ግን እቲ ሓደ ኣብ ሕቑፉ ዘሎ ወዱ ንሱ ንእግዚኣብሔር ኣግሃዶ ይብል። ንሕና ምእንቲ ክንፈልጦ ኢሉ እዩ ስጋ ለቢሱ። መገዲ ድሕነት ክምህረና፣ እቲ ዘውደቐና ናይ ስስዕትን ናይ ትዕቢትን መንገዲ ከመይ ጌርና ክንስዕሮ እሞ ናብቲ ናይ ዘለኣለማውነት ክንኣቱ ከም እንኽእል ክምህረና፣ ናይ ትሕትና፣ ናይ ይኣኽለኒ ምባል፣ ናይ ምእዛዝ ፍቓድ እግዚኣብሔር ናይ ምምላእ ክምህረና በዚ ስጋ ሰብ ለበሰ፣ ሰብ ኮነ ከማና ማለት እዩ። ካልእ ክብጀወና ድማ እቲ ንሕና ክንሞቶ ዝግብኣና ሞት ንጹህ መንቅብ ዘይብሉ ኣብቲ ግዜ ኦሪት ሎሚ ክንሪኦ ኢና ብእንስሳታት እዩ ሕድገት ሓጢኣት ዝግበር ነይሩ፣ ግን ንግዚኡ መመሊሱ ነናሳዕ ዝድገም መስዋእቲ ይገብሩ ነይሮም ማለት እዩ። እዚ ግን ንኹልና ንዓለም ብምልእታ ንኹሉ ንዝተቐበልዎ ከዓ ብዝያዳ ሕድገት ሓጢኣት ካብቲ ኣርዑት ሞት ነፃ ምእንቲ ክንከውን በጃና ምእንቲ ክሓልፍ ስጋ ለበሰ፣ ሰብ ኮነ። ስለዚ ኣምላኽ ከማና ሰብ ኮይኑ ከምኡ ገይርና ማለት እዩ። ከም ኣምላኽ ክንከውን ናብኡ ናብ ምስሉ ክንዓቢ እዚ ዕድል እዚ ክህበና ከማና ሰብ ኮነ እዩ። ኦኬ፣ ሕራይ ሕጂ እዚኣ ናይ ዝሓለፈ እዋን ኮይና ሎሚ ካልኣይ ክፋል ቁሩብ ንውሕ ዝበለት እያ፣ ግን ደሓን ብዝተኻእለ መጠን ኣጠቓልል ከብላ ክፍትን እየ። ስለዚ ሞት ክርስቶስ ስለምንታይ? መቸም ልደት እንተኢልና ድሕሪ ልደት ኣብታ ዕላማ ናይ ምስጢረ ስጋዌ ክርስቶስ ንምንታይ ሰብ ኮይኑ ንዝብል እታ ሳልሰይቲ እንተ ደኣ ርኢናያ ክብጀወና በጃ ክኸውን እንተኮይኑ እንታይ ማለት እዩ? ሕጂ ሞት ኣሎ። ድሕሪ ሞት ኣብ ሞት ግን ደው ኣይብልን እዩ። እቲ ቀንድን ዝዓበየን ኣብቲ ዝሓለፈ እዋን እውን እተን ኣዕኑድ ናይ ቤተክርስትያንና በይ መምህር መርጌታ ከርእየና እንከሎ እታ ዝነውሐት ምስጢረ ትንሳኤ ሙታን እያ። እታ ንኩልና ሃንቀው ኢልና ንጽበያ ተስፋ ዘላትና ትንሳኤ ሙታን እዚ ኩሉ እዚ ምስ ሓለፍካ እሳ ስለ ዘላትና ድሕሪ ልደት ሞት ኣሎ፣ ድሕሪ ሞት ከኣ ትንሳኤ ኣሎ። በዚ መስርሕ እዚ ግን ናይ ግድን ክንሓልፍ ክንክእል ኣለና። ስለዚ ሓደ በጃ ብዙሓት ክመውት፣ እቶም ብዙሓት ድማ እንታይ ክኾኑ እዮም ማለት እዩ? በጃኦም እንድሕር ሓሊፉ ህያዋን ክኾኑ እዮም። ሓደ ምእንቲ ኩሉ ካብ ኩሉ ዓለም ዝመውትሲ ሓደ ሰብ ይሙት ኢልዎ ጲላጦስ ክውስን ከሎ ማለት እዩ። ካብዛ ኩላ ዓለም እዚኣ ትመውት እሞ እሱ እንዲቲ ዕላማ ናይ እግዚኣብሔር ዳስ በጃ ኩሉ ምእንቲ ኸውን ኮይኑ ነቲ ሓደ ወዱ ዝለኣኾ። ሎሚ እንታይ ክንርኢ ኢና? ምኽንያት ምስጢረ ስጋዊ ክንደገማ ኢና ቁሩብ ስለይ ማለት እዩ። ሞት ክርስቶስ ክንርኢ ኢና። ትንሳኤ ክንርኢ ኢና። ዕርገት ድማ ክንርኢ ኢና ማለት እዩ። ቁሩብ ስለይ ሓን ግዜ ኣድሓን ኣለኹ መስለኒ፣ ድሓን ኣለና። ሓራይ። እዚኣ ኣብ ዝሓለፈ ሰሙን እውን ርኢናያ። ክርስቶስ ስጋ ዝለበሰሉ ምኽንያታት እንታይ ደኣ ኢልና? ንእግዚኣብሔር ኣምላኽ ከግህዶ፣ ተስፋ ኣቦታት ክፍጽም፣ ንዓና መገዲ ህይወት ክምህረና፣ ሳልሳይ ድማ እሙን ሊቀ ካህናት ምእንቲ ክኸውን። ሊቀ ካህናት እንታይ ስርሑ? እቲ በብሓደ ንእሽተይ ተራሪነ ንእግዚኣብሔር ኣቦ ከግህዶ፣ ሓደ እኳ ንኣምላኽ ዝረኣዮ የልቦን፣ እቲ ሓቑፉ ኣቦኡ ዘሎ ሓደ ወዱ ንሱ ኣግሃዶ ኢሉ። መን እዩ እግዚኣብሔር ክንፈልጦ እሞ ክንስዕቦ ከነምልኾ፣ ምርጫና ንሱ ክኸውን ምእንቲ። ስለዚ ክርስቶስ ስጋ ለበሰ። ካልእ ዓብዪ ምስጢር ድማ ሰይጣን ኣብ ተመን ሓዲሩ እዩ ንሄዋን ኣስሒትዋ። ንሄዋን ኣስሒትዋ። ስለዚ ክርስቶስ ድማ በታ ዝሰፈርካላ መስፈር ብኣ ገይሩ ምእንቲ ክስዕሮ ኣብ ስጋና ሓዲሩ ነቶም ዝወደቑ ስጋኦም ለቢሱ በቲ ዝተሓተ ዓቕሚ፣ ዓቕሚ ወዲ ሰብ ብኣ ገይሩ ክስዕሮ ከሎ ንሪኦ። ብስልጣን ብባህርየ መለኮቱ ገይሩ ገሲጹ፣ ኣዚዙ ክስዕሮ ተኣምር ኣይምኾነን፣ ኣይመገረመን ነይሩ። ግን ባህረ ሰብ ለቢሱ እቲ ኩሉ ድኻምና ብዘይካ ሓጢኣት ጸይሩ ነቲ ኩሉ መከራ ተዓጊሱ በዚኣ ገይሩ ስዒርዎ ንሰይጣን ማለት እዩ። ተስፋ ኣቦታት ክፍጸም ድማ ኣብ ወንጌል ሉቃስ ከም እንሪኦ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ፣ ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ንሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ። ኢኹም ምሩኻት ንሕና ኢና። ብምንታይ፣ ብመን ተማሪኽና? ብዲያብሎስ፣ ብሞት፣ ኣብ ትሕቲ ሞት ተገዚእና ዝነበርና ሰባት ኢና። ዕውራት ድማ ንእግዚኣብሔር ክንሪኦ ዘይንኽእል ኣብ ጸልማት ስለ ዝነበርና፣ ምርጫና እውን ካልእ ስለ ዝነበረ፣ ነዚ ምእንቲ ከብርሃልና፣ ኣብቲ ጸልማት ብርሃን ንዕኡ ምእንቲ ክንርኢ፣ እቲ ዘለኣለማዊ ህይወት ምእንቲ ክንሪኦ፣ ንዓና ንምርኣይ፣ እቶም ግፉዓት ዝበደሉን ዘይበደሉን በቲ ሓንሳብ ናብ ደቂ ሰባት ዝኣተወ ሞት ኣብ ትሕቲ መግዛእቲ ሞት ይነብሩ ነበሩ እሞ ነዚኦም ከዓ ሓራ ከውፅእ። እሙን ሊቀ ካህናት ከምቲ ኣብ ግዜ ኦሪት ኣብ ዓመት ሓንቲ ግዜ እቲ ሊቀ ካህናት ናይቶም ናብ ንስሓ ዝመፁ ሰባት መንቅብ ዘይብሉ እንስሳ ሒዞም ዝቐርብዎ እሞኒ ጸልዩ ምስኣቶም ኮይኑ ኢዶም ኣንቢሮም ኣብቲ ርእሲ ህፃን፣ ኣብቲ ርእሲ እንስሳ። ድሓር ነዚኣ መተዓረቒት ደም ሒዙ ናብቲ ውሽጢ ቅድስተ ቅዱሳን ይኣቱ እሞ ስለቶም ኩሎም ይጽሊ ማለት እዩ። እዚ ሊቀ ካህናት ናይ ግዜ ኦሪት ማለት እዩ። ክርስቶስ ከዓ ንዓና ሊቀ ካህናት ምእንቲ ኩልና እሞ ደም እንስሳ ዘይኮነ ናቱ ናይ ባዕሉ ናይ ገዛእ ርእሱ ኣብቲ መስዋእቲ ክንሪኦ ኢና። መስዋእቲ ኮይኑ ባዕሉ፣ ባዕሉ ካህን ኮይኑ፣ ባዕሉ መሰውኢ ኮይኑ ናብ እግዚኣብሔር ኣቦ ኣቕሪብና ማለት እዩ። ኣተዓሪቑና። ስለዚ እቲ ስራሕ ሊቀ ካህናት፣ ሊቀ ካህናት ዘብሎ እዚ ስለ ዝኾነ እዩ። እቲ ስራሕ ሊቀ ካህናት ስለ ዝሰርሐ፣ ስለ ዝሰርሕ ዘሎን። ዝሕልፍ ክብሎ ሓጢኣት ዓለም ከርሕቕ በጃ ክኸውን ብዙሕ፣ ብዙሕ ክንዝርዝር ንኽእል ኢና። ብደሙ ንመንግስቲ ዝኾኑ ህዝቢ ከጥሪ ንዓና ህይወት ምስ ተረፉ ምእንቲ ክህበና እዩ። እዚኣ እውን ዝሓለፈ ሰሙን ርኢናያ ነርና። ናይ ክርስቶስ ስልጣን ወይ መዓርጋት እንተኢልና ክርስቶስ ነቢ እዩ፣ ክርስቶስ ንጉስ እዩ፣ ክርስቶስ ካህን እዩ። ነቢ ማለት ናይ ኣምላኽ መልእኽቲ ዘመሓላለፍ። ምናልባት ሰባት ብጌጋ ከይንርድኦ፣ እዚ ነቢ ማለት ንመጻኢ ጥራይ ዝነግር ከምዚ ናይ ፎርካስቲንግ ጥራይ ኣይኮነን። እግዚኣብሔር ዝበሎ ፍቓድ ኣቦይ ዕዮ ኣቦይ ክዓዪ እየ ዝብል ክርስቶስ። ዕዮ ኣቦኡ ኸዓ እንታይ? ዕዮ ኣቦ ዝለኣኾ መልእኽቲ ኸዓ እንታይ ነይሩ? ሰባት ናብ ድሕነት ክመፁ፣ መንገዲ ክሕዙ፣ ንእግዚኣብሔር ክፈልጥዎ፣ ናይ ዘለኣለም ህይወት ክመርፁ ዘርኢ ጎደና ከርእዮም እዩ ነይሩ። ነቢያት ከዓ ከምኡ እዮም ነይሮም። ካብ እግዚኣብሔር ዓሊኹም ኣለኹም፣ እግዚኣብሔር ከዓ ከም ዝብለኩም ኣሎ፣ ወይልኹም ይብለኩም ኣሎ፣ ትጠፍኡ ኣለኹም ይብለኩም ኣሎ፣ ተመለሱ፣ ተነስሑ። ናቶም ዘይኮነ እቲ መልእኽቲ ግን ፕረዲክት ገይሮም ዘይኮነ ወይ ገሚቶም ዘይኮነ እግዚኣብሔር ዝበሎም እዮም ዘመሓላልፉ ነይሮም። በዚ ከዓ ክርስቶስ ከዓ ነቢ ትእዛዝ ኣቦይ ክፍጽም፣ ፍቓድ ኣቦይ ክፍጽም መጻእኹ እዩ። በዚ ነቢይ ይኸውን። ንጉስ፣ ክርስቶስ ንጉስ ከም ዝኾነ ብትንቢት ተነጊሩ እዩ። ንጉስ ናይ ምድሪ ጥራይ ዘይኮነ ከዓ ንጉስ ሰማይን ምድርን እዩ። ካብ ነገስታት ተወሊዱ ብመለኮትነቱ ድማ ንጉስ ነገስታት እዩ። በቲ ምድራዊ ዓልየት እውን ካብ ነገስታት ናይ ቤተሰብ ንጉስ ናይ ምዃን ውልድነት ዘለዎ ጎይታ እዩ። ሊቀ ካህናት ቅድም ኣቢልና ርኢና ኢና። እቲ ሊቀ ካህናትነቱ ግን ፍልይ ዝበለ እዩ። ዘለኣለማዊ ሊቀ ካህናትነት እዩ ዘሎ ኣብ ክርስቶስ። ከምቶም ኣብ ግዜ ብሉይ ኪዳን ዝነበሩ ለዋውያን ብሞት ዝሰዓር ዝነበረ ሊቀ ካህናትነቶም፣ ናይ ክርስቶስ ግን ዘለኣለማዊ እዩ። ብምንም ክሰዓር ዘይከኣል ዘለኣለማዊ ዝነብር ሊቀ ካህናት ናይ መልከ ጸዴቅ ሊቀ ካህናትነት ዘለዎ ክርስቶስ እዩ። ኣብ ዘፍጥረት 14፣ ዕብራውያን 7 ካብ 4 ክሳብ 10 ዘሎ ተዳሪእናዮ፣ እቲ ሊቀ ካህናትነት ናይ ክርስቶስ ዘለኣለማዊ ምዃኑ፣ ካብቶም ኣብ ግዜ ኦሪት ዝነበሩ፣ ቅድሚኡ ዝነበሩ ካህናት ፍልይ ዝበለ ምዃኑ ክንሪኦ ንኽእል ኢና ማለት እዩ። ኣብዚ ሎሚ እዋን ክርስቶስ ሊቀ ካህናትና ክህነት ዝበሃል ኣየድልን ይብሉ። ኣብቲ ግዜ እቲ ካህናት እናሃለዉ ከለዉ ሊቀ ካህናት፣ ነቶም ካህናት ግን መራሒኦም ኣውራ እዩ ነይርዎም ማለት እዩ። ሕጂ ድማ ነቲ ኩሉ ናይ ኣገልግሎት ክህነት፣ ምድራዊ ክህነት፣ ክርስቶስ ሊቀ ካህናት ምዃን ግን ንዓና ንኹልና ዝውክለና ኮይኑ፣ በጃ ኩልና መስዋእትን ሰዋእን መሰውእን ኮይኑ ባዕሉ ምስ እግዚኣብሔር ኣቦ ዘተዓረቐና እዩ። እዚ ሕጂ ምስ ዝኾነ ይኹን ምድራዊ ሊቀ ካህናትነት ኣይመሳሰልን እዩ። ፍሉይ ዝገብሮ ዘለኣለማዊ እዩ። ዝኾነ ይኹን ክስዕሮ ዘይኽእል። ከም መዓርገ መልከ ጸዴቅ ንዘለኣለም ካህን ኢኻ ኢሉ መሓለ። ኣይጠዓስን ከኣ እዩ እተባህለሉ መሓላ እዩ። እቲ ንዘለኣለም ካህን ኢኻ። All right. ኩሉ ዓይነት ዘጠቓለለ ክህነት ከኣ ኢሉ። ሕጂ እንታይ ማለት እዩ? እዚኣ ክንሪኣ ኣብቲ መጽሓፍ ትከታተልዋ እንተሊኹም፣ በታ መጽሓፍ እየ ክኸይድ ፈቲነ፣ መጽሓፍ ዘላ እየ ዝኽተል ዘለኹ እሞ፣ ክርስቶስ ኩሉ ዓይነት ዘጠቓለለ ክህነትን መስዋእትን ሰዋእን መሰውእን ባዕሉ ማለት እዩ። ኩለንተኑ ክርስቶስ ባዕሉ እዩ መስዋእቲ ኮይኑ። ክርስቶስ ክስወ ዝኽእል ካልእ ካብኡ ንላዕሊ ብቑዕ ዝኾነ ካልእ መስዋእቲ ኣይነበረን። ስለዚ ንርእሱ ባዕሉ ገበረ ማለት እዩ። ምኽንያቱ ኣብቲ ግዜ ኦሪት እንተ ደኣ ርኢናዮ፣ መስዋእቲ ከምፅኡ ከለዉ መሪፆም እንስሳ ገለ ጎደሎ ዘይብሉ፣ መንቅብ ዘይብሉ ይብሉ። በብዓቕሞም ከምኡ ኢሎም እዮም ዘምፅኡ። ክርስቶስ ግን ካብ ባዕሉ ንገዛእ ርእሱ መስዋእቲ ገበረ። መንቅብ ዘይብሉ ካልእ ክርከብ ኣይተኻእለን። ንዕኡ ከም መስዋእቲ ገይሩ ከቕርቦ ዝኽእል ካብቶም ምድራውያን ካህናት ድማ ዋላ ሓደ የለን። ባዕሉ እዩ እቲ ሊቀ ካህናት ማለት እዩ። ነቲ መስዋእቲ ከም መስዋእቲ ገይሩ ከቕርቦ ዝኽእል ካብኡ ዝዓቢ ሊቀ ካህናት ዋላ ሓደ ኣይተረኽበን። ስለዚ ባዕሉ ድማ እንታይ ኮይኑ? ካህን እዩ ባዕሉ ንርእሱ ኣቕሪቡ። እቲ ዝፍጸም ኣገልግሎት ናይ ክህነት እዩ ዝብል ደሓን ሕልፍ ክብሎ እየ። ኣብቲ ጥቕስታት እንተንበብናዮ ጽቡቕ ኮይኑ ይስምዓኒ። እዚአን ግን ክንሕዘን እንተኾይና ክርስቶስ ባዕሉ መስዋእቲ፣ ባዕሉ ሰዋኢ ካህን እዩ። ምኽንያቱ ካብኡ ዝበቅዕ መስዋእቲ ዋላ ሓንቲ ኣይተረኽበን። ካብኡ ዝዓቢ ሊቀ ካህናት ንዕኡ መስዋእቲ ገይሩ ከቕርቦ ዝኽእል ድማ የለን። ሕጂ ኣብቲ መስዋእቲ ክንብል እንከለና ክርስቶስ በጃና ሓሊፉ፣ ብሰይጣን ዝኣተወ ስሕተት፣ ብቕንኣት ሰይጣን ዝኣተወ ብምትላል ንደቂ ኣዳም ዝኣተወ ሞት ክስዕር ኣብ ክንድኦም ሞይቱ ክንብል ከለና ሞት ክርስቶስ ትርጉሙን ምርኣይ ኣገዳሲ እዩ። ድልየት ናይ ሰይጣን ኣይኮነን። ከምዚ ሎሚ እንተዘይከፊልኩም፣ ከምዚ ተዘይጌርኩም ክንቀትለኩም ኢና፣ ከምዚ ተዘይጌርኩም ክትጠፍኡ ኢኹም እናበሉ ንብዙሓት ሰባት ኣብ ዕዳ ዘእትውዎም እሞ ከዓ ተዘይከፊሎም ዝቐትልዎም ዘለዉ ከምኡ ኣይኮነን። እታ መጀመርያ ትእዛዝ ንደቂ ኣዳም ክትወሃቦም ከላ ካብዚኣ ምስ እትበልዕ መዓልቲ እንታይ ክትከውን ኢኻ ተባሂሉ? ሞት ክትመውት ኢኻ። ስለዚ እዛ ቃል ኣምላኽ እዚኣ ክትሰዓር የብላን። ደቂ ኣዳም ካብኣ በሊዖም ሞት ከዓ ክሞቱ ኣለዎም። ሕጂ እቲ ክርስቶስ ኣብዚኣ እዩ ዝኣቱ ዘሎ። ኣብዛ ንሕና ክንሞታ ዝግብኣና ሞት ንሱ በጃና ይመውት ኣሎ። ብኸመይ ይመውት ኣሎ? ዓስቢ ሓጢኣት ሞት ዝኣወጀ ባዕሉ እግዚኣብሔር ስለ ዝኾነ ነታ ናይ ደቂ ሰባት ሞት ንሱ ይሞት ኣሎ። ነታ ዓስቢ እቲኣ ንሱ ይኸፍላ ኣሎ። ናብ መን? ናብኡ፣ ናብ ባዕሉ። ብፍቓዱ እዩ ኸዓ። ንድልየት ሰይጣን ዘይኮነሲ ንሱ ብፍቓዱ ነታ ትእዛዙ ምእንቲ ክትፍጸም ቃል ኣምላኽ ስለ ዘይሕሶ በዚኣ እዩ ዝመውት ዘሎ። ስለዚ ዓስቢ ሓጢኣት ሞት ክኸውን ዝኣወጀ ወይ ሕጊ ዘውፅአ፣ እታ ትእዛዝ ዝሃበ እግዚኣብሔር እምበር ሰይጣን ኣይኮነን። ስለዚ ከም ዝመውት ድማ በጃ ከም ዝሓልፍ ካብታ ትንቢት ናይ መጀመርያ ኣትሒዙ መስዋእቲ ከም ዘድሊ ርኢናዮ ነርና ቅድም ኢልና። መስዋእቲ ብደበሎ ገይሩ ንኣዳምን ሄዋንን ዕራቖም ምስ ወፁ ቆርበት ከዲኑ ከውፅኦም እንከሎ ምልክት ናይ መስዋእቲ ኣድላይነቱ ዝእንፍተና ከም ዝነበረ፣ ኣብ መስቀል ክስቀል ከም ዝኾነ ዝሕብር ኣብ ትንቢታት ብዙሕ ኣሎ። ኣብታ መፅሓፍ እንተ ደኣ ኣንቢብናዮ ንክርስቶስ ኣብ ግዜ ኦሪት ስጋ ለቢሱ በጃና ክመውት ክስቀል ክትንስእ ምዃኑ ዝሕብሩ ከም ዝነበሩ ንርኢ ኢና ማለት እዩ። ትህልወና ትኸውን ያሎም ቁርብትለይ ብመስርሕን ብሰባትን ክርስቶስ ምስሉ ኣብ ብሉይ ኪዳን ዝብል ኣሎ። እዚኣ ብቐዳማይ እውን ከም ሕቶ ኣቕሪበያ ነይረ። ሰብ ስለ ክርስቶስ ንምንታይ እዩ ንሰብሲ እቲ ሰማይን ምድርን ዝፈጠረ ኣምላኽ ብቓሉ ኩሉ ዝገበረስ፣ ሰብ ምስ ተጋገየ ንሰይጣን ገሲጹ፣ ንዓ ምሒረካ ኣለኹ፣ ነጻ ኢለካ ኣለኹ፣ ይቕረ ገዲፈልካ ኣለኹ፣ ናብ ገነት ተመለስ ክብሎ ዘይከኣለ ስለምንታይ? እዛ ቅድም ኢለ ክገልጻ ዝጸናሕኹ እየ። ክርስቶስ እታ ቃል ኣምላኽ ካብ ትሓልፍሲ፣ ሓንቲ ቃል ካብ ትወድቕሲ ሰማይን ምድርን ክሓልፍ ይቐልል። ቃል ኣምላኽ ፈጺሙ ኣይሕሶን እዩ። ስለዚ ኣምላኽ ፍትሓውን ፈቃርን ኣምላኽ ምዃኑ በዚኣ ክንርድኦ ንኽእል። ፍትሓዊ እዩ፣ ቃሉ እታ ዝተዋህበት ፍርዲ ኣይትሰዓርን እያ። ፈቃር ምዃኑ ኸዓ እታ ንዓና ዝተዋህበት ፍርዲ ንሱ ባዕሉ ሓሊፍዋ ማለት እዩ። ስለዚ ደቂ ሰባት እውን ናብ ድሕነት ዘምፅኣና ከይተነሳሕና ከለና እምበር ብንስሓ። ሕጂ ንስሓ እንታይ እዩ ዝገብር? ነቲ ትገብሮ ዝፀናሕኻ እዚ ጌጋ እዩ፣ ተጣዒሰሉ ኣለኹ፣ ክገድፎ እየ ድሕሪ ሕጂ ኢኻ ትብል እምበር እቲ ኣብ መፅሓፍ ቅዱስ እዚ ናይ መድሃኔኣለም ስብከት እየ ዝሰምዕ ዘለኹ። ሓር ክድበልኪ። ሕጂ ነቲ ዝሓለፈ ህይወት ኣይሕድሰልካን እዩ። ከመይ ኢና ንገብር ሕጂ ኣብ ቤተ ክርስቲያንና እንተ ንርድኦ ኣሊና ኮይና እቲ ምስጢራት ክንፈልጦ ዘድልየና ብንስሓ ካብቲ ዝነበርናዮ መንገዲ ተመሊስና ኣለና። መንገድና ቀኒዕና ኣለና። ሽዑ ኣብቲ ሓድሽ ህይወት ክንኣቱ በቲ ናይ ሰዓሪ ህይወት ክንመላለስ እንተኮይና እንታይ ንገብር? ቅዱስ ቁርባን ኢና ንወስድ፣ ንክርስቶስ ንለብሶ ማለት እዩ። ዓበይቲ እንተኮይንና ካብ ሓድሽ ካብ ካልእ እምነት ንመፅእ ተሊና ብጥምቀት ሓሊፍና ምስኡ ሞይትና ምስኡ ንትስእ ንስሓ ኣብ ቅዱስ ቁርባን ንቐርብ ማለት እዩ። ጁን ክንጋገ እንከለና ንስሓ ካብታ ተጋግየ ዝነበርኩ ገዲፈያ ተጣዒሰ ኢልና ንምለስ። እቲ ፍጹም ሕድገት ንረክብ ግን ደም ክርስቶስ ስጋ ክርስቶስ ክንወስድ እንከለና እዩ። ኣብ ብሉይ ኪዳን ብምልክት ዝተገልጸሉ ናይ ምስጢረ ስጋዊ እንተ ደኣ ርኢና ዝነድድ ቆጥቋጥ እዩ። ኣብ ኣዴና ቅድስት ድንግል ማርያም ምሕዳሩ ሲ እቲ ሓዊ መለኮታዊ ሓዊ ንዓኣ ከየንደዳ ኣብ ከርሳ ሓዲሩ ክውለድ ከሎ ዝገልጽ ማለት እዩ። እስራኤላውያን ኣብ ምድረ በዳ ክጓዓዙ ከለዉ ማና ካብ ሰማይ ዝወረደ ማና ባዕሉ ክርስቶስ ድማ ኣብ ወንጌል ዮሃንስ ካብ ሰማይ ዝወረደ ማና ኣነ እየ ይብለና። እቲ ምልክት እቲ ነቦታትኩም ዝወሃቦም ዝነበረ ግዝያዊ ከም ጽላሎት ከም ምስሊ ደኣ እምበር እቲ ናይ ብሓቂ ማና ኣነ እየ። ገንሸል ፋሲካ ናይ እስራኤላውያን ኣብ ሕብረት ኮይኖም ጎረባብቶም ጸዊዖም ኣብ ሓንቲ ገዛ ተኣኪቦም በጊዕ ሓሪዶም ኣፍ ደገ ልዳቶም ብደሙ ላዕልን ታሕትን የማንን ጸጋምን ለኽዮም መልኣከ ሞት ክሓልፎም እንከሎ በኹራት ናይ ግብፂ ክቕዘፉ እንከለዉ እቶም ከምኡ ዝገበሩ እውን ክድሕኑ ከለዉ ንሪኦም። እዚ በጊዕ ገንሸል ናይ ፋሲካ በጃ ነቶም ኩሎም ዝኾነ ድማ ንኩሉ ዓለም ዝኾነ ድማ ክርስቶስ ምዃኑ የርእየና ማለት እዩ። ተመን ኣስራዚ ድማ ብመርዛም ተመን ተነኺሶም ኣብ ምድረ በዳ እስራኤላውያን ክሞቱ ከለዉ ንሙሴ ተመን ዝመስል ኣስራዚ ካብ ነሓሲ ሰሪሕኻ ስቐል እሞ እቲ ዝተነኽሰ ናብኡ እንተጠመተ ይድሕን። ይኹን ብመርዚ ተነኺሱ ዝነኸሰ ካልእ ዝተሰቕለ ካልእ ምንም እንታይ ሽሙ ዘይብሉ ድማ ብእምነት እንተ ደኣ ጠሚቶማ ንዓ ካብቲ ናይ ሞት ሓደጋ ናይ መርዛም ተመን ይድሕኑ ነበሩ። እዚ ኸዓ ንክርስቶስ እዩ። ብእምነት ንዕኡ ኣብ መስቀል እንተ ደኣ ተቐቢልናዮ እንተ ደኣ ቀሪብናዮ ድሕነት ኣለና። እዚ ንክርስቶስ ምሳሌ እዩ። ተመንን ኣስራዝን እቲ ኣስራዚ ምንም መርዚ የብሉን። ተመን ዝነኸሰ ድማ መርዛም እዩ። ክርስቶስ ቃል ሓንቲ ሓጢኣት የብሉን፣ ግን ሓጢኣትና ኣብ ነፍሱ ጽዒኑ በጃና ኣብ መስቀል ተሰቕለ ማለት እዩ። ሕልፍ ከብሎ እዚ ሕጂ እተን መስርሓት ዝነድድ ቆጥቋጥ ተመን ኣስራዚ ማና እንድሕር ርኢና ሰባት ድማ ብሰባት ንክርስቶስ ኣብ ብሉይ ኪዳን ክርስቶስ ዝመስሉ ሰባት ድማ ነይሮም። ኣዳም ንክርስቶስ ይመስል። ኣቦ ኩሉ ናይ ካልኣይ ኣዳም እዩ ዝበሃል። ክርስቶስ እውን በቲ ሓደ ስሙ ካልኣይ ኣዳም፣ እቲ ቀዳማይ ኣዳም ንዓና ስሕተት ብኡ ኣተወ፣ እቲ ካልኣይ ኣዳም ድማ ብኡ ስሕተት ኣቦ ኩልና ማለት እዩ። ክህነት እዩ፣ ካህን እዩ። ኣቤል ብቑዕ መስዋእቲ ዘቕረበ፣ ይስሐቅ ነብኡ ተኣዚዙ መስዋእቲ ክኸውን ሕራይ ዝበለ፣ ሕልፍ ብሎ ኣለኹ። ዮናስ፣ ሕጂ ምሳሌ ናይ ዮናስ ኣብ ከርሲ ነባሪ ዓሳ ንሰለስተ ለይትን ሰለስተ መዓልትን ዝሓደረ ኣብቲ ሓድሽ ኪዳን እውን ከምኡ ከም ዝብሎ፣ ከምቲ ዮናስ ኣብ ከርሲ ዓሳ ሰለስተ ለይትን ሰለስተ መዓልትን ዝነበረ፣ ወዲ ሰብ ድማ ከምኡ ኣብ ከርሲ መቃብር ክነብር ምዃኑ ክነግረና ከሎ፣ እዚኦም ምሳሌታት ንሰባት ንክርስቶስ ዝመስልዎ ኣብ ብሉይ ኪዳን እዮም። እታ መጽሓፍ ጽቡቅ ጌርና እንተንበብናያ ጽቡቅ እዩ። መጽሓፍ ክትህልወና ዘድልየሉ ኸዓ ቀንዲ ንዚ እዩ። ካብኡ ሽዑ ሕቶ እንተለኩም እዚኣ ከመይ ኢላ ትመስል ክትብልዎ ከለኹም ዝከኣል ክንገብር ኢና ማለት እዩ። እዚኣ ንደጋግም ኣለና። ምድግጋማ ኣይጸልኣን እየ። ክርስቶስ ናይ መን ስጋ እዩ ለቢሱ? ናህና ናይ ደቂ ሰባት፣ ናይ ኣዴና ቅድስት ድንግል ማርያም፣ እታ ካብ ሃናን ኢያቄምን ዝተወልደት ጓል ኣዳም ዝኾነት ኣዴና ቅድስት ድንግል ማርያም ካብኣ እዩ። ካብ ዘፍጥረት መጀመርያ ጀሚሩ ዘርኢ እታ ሰበይቲ እዩ ዝብሎ። ርእስኻ ክጭፍልቕ እዩ። ዘርኢ ኣብርሃም እዩ፣ ዘርኢ ዳዊት እዩ። ወለዶ ናይ ክርስቶስ ድማኒ ኣብ ወንጌል ማቴዎስ ምዕራፍ 1 ተሪኢኹም ካብ ላዕሊ ጀሚሩ ክሳብ ዮሴፍን ኣዴና ቅድስት ድንግል ማርያምን ወለዶኡ ናይ ሰብ ካብ ሰብ ከም ዝተወለደ ሰብኣዊ ወለዶኡ ክገልጽ ከሎ፣ ኣብ ሉቃስ ምዕራፍ 3 ድማ ካብ 23 ዘሎ እንተ ደኣ ርኢኹምዎ ድማ ካብ ታሕቲ ጀሚሩ ካብ ሰብ ወዲ ዮሴፍ ይመስሎም ነበረ ኢሉ ይመስሎም ነይሩ። ግን ኣይኮነን። እንታይ ደኣ ወዲ ኣዳም ወዲ ኣምላኽ ኢሉ ኸዓ ይዓጹ። ንርኣያ ኣብ ወንጌል ሉቃስ ምዕራፍ 3 ካብ 23 ክሳብ 38 ዘላ። ሕጂ ክርስቶስ ፍጹም ሰብ ፍጹም ኣምላኽ እዩ። ሕጂ እቲ ዝወሰዶ ስጋ ድማኒ ካባና ካብ ደቂ ሰባት እዩ። ካብ ኣዴና ቅድስት ድንግል ማርያም እዩ ወሲድዎ። ስጋ ሰብ፣ ሰብ ሙሉእ ባህሪ ናይ ሰብ እዩ ወሲዱ። ባዕሉ እውን ወዲ ሰብ፣ ወዲ ሰብ፣ ወዲ ሰብ ኢሉ ንነብሱ ክገልጻ እንከሎ ብዙሕ ወዲ ሰብ ዝብል ኣስማት ንሪኦ ኢና። ንዓና ድማ ንሕና ከማና ስለ ዝኾነ ኣሕዋተይ የዕሩኽተይ ክብለና እንከሎ ንሪኦ። ስጋና ድማ ከም ኣካል ክርስቶስ ከም ዝኾነ ክገልጸልና ከሎ ንርኢ ማለት እዩ። ቃል ኣምላኽ ነገረና ስጋና ኣካል ክርስቶስ እዩ። እንድሕር ናህና ዘይኮይኑ እቲ ስጋ ዝወሰዶ ኣካል ኢኹም ክብለና ኣይክእልን እዩ፣ ኣይከኣልን እዩ። እቲ ኣድላይነቱ ድማ ክንርድኦ፣ ኣድላይነቱ ንምንታይ እዩ? ፍጹም ሰብ ፍጹም ኣምላኽ ዝኾነሉ ምኽንያት ትሕት ኢልና እውን ክንሪኦ ኢና። ስጋ መን እዩ ለቢሱ ንዝብል ኣገዳሲ እዩ። ሰብ እዩ ካባና እዩ ወሲድዎ። ምስ መለኮቱ ግን ኣወሃሂድዎ፣ ሓደ ገይርዎ። እንታይ፣ ስለምንታይ? ነታ ዝለበሳ ስጋ፣ ነታ ናይ ባህሪ ናይ ሰብ፣ ንዓ፣ ነታ ነብሲ ናይ ሰብ፣ ንዓ ከድሕን እዩ እቲ ቀንዲ ዕላማ። እንተ ደኣ ንዓ ዘይለቢስዋ ግን በጃና ሞይቱ ዝበሃል ኣይከኣልን እዩ ዘሎ ማለት እዩ። እቲ ኣዳም ካብዚኣ ምስ እትበልዕ ክትመውት ኢኻ፣ ሞት ክትመውት ኢኻ ዝብል ትእዛዝ ኣምላኽ ክመውት ኣለዎ ኣዳም። በጃ ክሓልፍ እንተኾይኑ ድማ እታ ዋጋ ብምልእታ እያ ክትክፈል ዘለዋ። ገለ ጎደሎ ናይ ሰብ እንተ ደኣ ኣልይዎ ኮይኑ ንክርስቶስ ዕዳና ኣይተኸፍለን ኢና ንብል ዘለና ማለት እዩ። እቶም ከምኡ ኢሎም ዝኣምኑ ዕዳና ኣይተኸፍለን እዮም ዝብሉ ማለት እዩ። ክርስቶስ ግን ኩሉ እንተናና ከማና ኮይኑ ዕዳና ብምሉኡ ከፊልልና እዩ ብዘይ ጎደሎ። ክርስቶስ ስጋና ብምልባስ ነቲ ንሕና ክንረኽቦ ዝነበረና ፍዳ ተቐቢሉ ናትና ስጋ እንተዘይለበሰ ግን ድሕነት ክንረክብ ኣይምኸኣልናን ነይርና ማለት እዩ። ስጋና ምስ ሓጥእ ባህሪኡ ዘይኮነስ ምስቲ ስጋዊ፣ ምስቲ ድኻምና ማለት እዩ። እቲ ሓጥእ ኣይኮነ፣ ሓጢኣት ኣይኮነን ካብኣ ወሪሱ ዘሎ። እዚኣ ክንጥንቀቐላ። በዚኣ ብዙሕ ስሕተት ዝመሃሩ ኣለዉ ማለት እዩ። ብጀካ ሓጢኣት ኩለንተናና ስጋዊ ሰብነት ነይርዎ እዩ። ሕጂ እውን ኣለዎ። ንዓ ከምታ ቀደም ዝነበራ ኮይኑ እዩ ተሲኡ ዘሎ። ነብሲ ኣለዎ፣ መንፈስ ኣለዎ። እተን ሰለስተ ናይ ሰብ ባህርያት ኣገደስቲ እየን ዝበልናየን ዓንቶ ስጋዊ ሰብነት፣ ነብሲ፣ መንፈስ ድማ ኣለዎ። እተን ጥቕስታት ከድና ንርኣየን። ስለዚ ክርስቶስ ነቲ ፍጹም ብምሉኡ ናይ ባህርያት ሰብ ብምሉኡ እዩ ወሪስዎ፣ ብምሉኡ እዩ ናቱ ገይርዎ። እቲ ናይ ሰባት ባህረ ከም ዝነበሮ ዘርእየና ስጋ ዝለበሰ ከም ምዃኑ መጠን ድኻም ደኺሙ፣ ጠምዩ፣ ጸሚኡ፣ ደቂሱ፣ ተፈቲኑ፣ ሞት ከዓ ሞይቱ ማለት እዩ። እቲ ንሕና ንደቂ ሰባት ብምኽንያት ሓጢኣት ዝስምዓና ድኻማት፣ ንሱ ግን ሓጢኣት ከይገበረ ከሎ ነቲ ባህርያና ስለ ዝተሰከመ፣ ሓጢኣት ከይገበረ ከሎ እዘን ድኻማት ናይ ስጋ እዚአን ተሰሚዐንኦ ማለት እዩ። ድሕሪ ትንሳኤ ድማ ከም ሰብ ተራእዩ፣ መለኮትን ትስብእትን ኣወሃሂዱ፣ ድሕሪ ትንሳኤ ከም ፍጹም ኣምላኽ ኣብ ዕጹው ማዕጾ ናብ ደቀ መዛሙርቱ ኣትዩ። ከም ፍጹም ሰብ ከኣ ኣብ ሰብነቱ ዝነበረ ኣሰር ሽንካር ረኣይዎ ኢልዎም። እዚ ገለ ገለ ኣለዉ ከም መካትዒ ኢሎም ዘምጽዎ ሲ፣ "ኣይተንሳእኹን፣ ንኹልኩም ትርእዩኒ ኣለኹም፣ ኣይትጋገዩ" እናበሎም ከሎ ክርስቶስ ሲ፣ ስግኡ ኣሰሩ ተሸንከሮ እናረኣዮም ከሎስ፣ "ተንሲኡ ኢልኩም ትዕውሩ" ክብሉ ኣብ ገለገለ ሰሚዐ። እቲ ናይ ክርስቶስ ባህረ ብግቡእ እንተዘይፈሊጥካዮ፣ እዚ ሕጂ ኣጸቢቑ ብቐሊሉ ከታልለካ ይኽእል እዩ። ሽንካሩ እንድሕር ኣርኢካ፣ ኣሰሩ እንድሕር ኣርኢካ፣ ናይ ዝተወግኦ፣ እሞ፣ ንኹልኩም ኣነ ምሳኹም እየ፣ ኣይትፍርሑ፣ ኣነ መንፈስ ኣይኮንኩን፣ መንፈስ ከምዚ ናተይ የብሉን እንዳበሎም ከሎ ሲ ተንሲኡ ይብሉ። ክርስቶስ እንታይ ኢና ንብል ዘለና ሕጂ? ፍጹም ሰብ፣ ፍጹም ኣምላኽ። እታ ስጋዊ ባህሪ፣ እቲ ናይ ሰብ ባህሪ ድማ ነታ መለኮታዊ ባህሪ ናታ ጌራቶ እያ። ስለዚ ብዕጹው ማዕጾ እናሓለፈ ከሎ ስጋ ለቢሱ ድማ ነቲ ስጋዊ ባህሪ ድኻሙ፣ ሽንካሩ ከርእዮም ድማ ናይ ግድን እዩ። ክርስቶስ መን ምዃኑ ተዘይፈሊጥካዮ ግን ብቐሊሉ ክትዕንቀፍ ትኽእል ኢኻ። እወ፣ ንቶማስ እቲ ናይ ቀደም ስንብራቱ ዝተወግኦ ክድህስስ ፈቒድሉ ኢሉ። ድሕሪ ዕርገቱ ድማ ኣብ ሰማይ ከም ሰብ ኣሎ፣ መለኮትን ትስብእትን ኣወሃሂዱ ማለት እዩ። እዚኣ ነስተውዕለላ። ዓሪጉ ኣብ የማን ኣቦ ተቐሚጡ፣ ኣብ ጸሎተ ሃይማኖትና ንግሆ ንግሆ ከም ንደግማ፣ ኣብ የማን ኣቦ ተቐመጠ። እዛ ኣብ የማን ኣቦ ተቐመጠ ትብል ንእሽተይ ክንሪኣ ኢና። ንሕና እውን ደቂ ሰባት እንታይ ኢና ንጽበ ዘለና? ኣብ የማን ኣምላኽ ክንከውን፣ ኣብ የማኑ ሸነኽ ክንከውን። ከምቲ ቅዱስ ጽሑፍ ዝብሎ እንታይ እዩ? ነተን ኣባጊዕ ብየማኑ፣ ነተን ኣጣል ከኣ ብጸጋሙ ከቑመን እዩ። ነተን ኣባጊዕ ብናይ ቃል ተስፋ ንዑ ናበይ ብሩኻት ክብሎም ከሎ፣ ነተን ኣጣል ድማ ብቃል ወቐሳ ኪዱ ካባይ ርሓቑ ክብሎም ከሎ ኢና ንብል። እቲ መዓልቲ ፍርዲ ዘሎ ማለት እዩ። ሕጂ ኣብ የማን ምቕማጥ እንታይ ማለት እዩ? ባህሪ እግዚኣብሔር እንተዘይፈሊጥና፣ እዚ ቁሩብ ክኸብደና ይኽእል እዩ። እዚ ግን ኣብቲ በዓል ኣበይ መርጌታ ካብ ዝገብሩልና ሓደ ምስጢራት ናይ መልክዓ ስላሴ፣ ድመ መርመርክሙ ሰብአ፣ ሰብአ ኣምላከ ነጸሩ፣ ኪሩቤል ወሱራፌል ታሕተ እገሪሁ ገረሩ፣ እስመ ለሊሁ ኣዘዘ ወእሉ ተፈጥሩ። ኣብቲ መንበር ናይ ጸባኦት ናይ ኣምላኽሲ ንሱ፣ ንዕኡ ጠሚቶም፣ እቶም ኪሩቤልን ሱራፌልን ሲ ኣብ ትሕቲ እግሩ፣ ምኽንያቱ እሱ እዩ ኣዚዙ ተፈጢሮም፣ ብኡ እዮም ተፈጢሮም። ሕጂ ግን ኣበይ ይሪኦሞ? ኣብቲ ዝፋን ኣምላኽ፣ ኣብቲ ዝፋን ናይ ስላሴ፣ እሱ ባዕሉ እንድዩ ሓደ እግዚኣብሔር ወልድ። ሕጂ ናብቲ ኣብ የማን ኣቦ ተቐመጠ ክብል እንከሎ፣ እቲ ናይ መለኮታዊ ክብሩ፣ መለኮታዊ ስልጣኑ ክረአ ክገልጽ ከሎ ማለት እዩ። ንሕና ንደቂ ሰባት ከ ኣብ የማን ኣምላኽ ምቕማጥ እንታይ ማለት እዩ? ክብሪ ክህበና እንከሎ፣ ንቅዱሳኑ ዘኽብሮም ኣምላኽ ክብሪ ክህበና ከሎ ማለት እዩ። ክብሪ ክህበና እንከሎ ማለት እዩ፣ ኣብ የማን ኣምላኽ ምቕማጥ ማለት እዩ። እምበር ኣምላኽ ቅድሚትን ድሕሪትን የማንን ጸጋምን ኣለዎ ኢልካ ከም ሓደ ግዙፍ ኣካል ከተቐምጦ ዝከኣል ኣይኮነን። ክርስቶስ ግን ስጋና ለቢሱ መለኮታውን ስጋውን ኣወሃሂዱ ሕጂ እውን ኣብ የማን ኣብቲ ናይ ኣምላኽ ክብሪ ኣብቲ ናይ ኣምላኽ ስልጣን ኣብኡ ኣሎ። ከምቲ ኣብ ምድራዊ ህይወት ከሎ ዝነበሮ ዘይኮነ ሕጂ ብኣምላኽነቱ ነታ ስጋና ለቢሱ ኣብቲ ዝለዓለ ናይ ስልጣን ክብሩ ኣብኡ ኣሎ እዩ ማለት እዩ ማለት። ከለብዚኣ ንእሽተይ ውስኽ ተተብለለይ ኣበይ መርጌታ እንተሊኻ። ክርስቶስ ካባና ስጋ ኣይወሰደን እንተ ኢሎም፣ እቶም ስጋ ኣይወሰደን ካባና ንዝብሉ፣ ክርስቶስ ስጋ ንምልባስ ሓድሽ ፈጢሩ እዩ ማለት እዩ። ፍጥረት ናይ እግዚኣብሔር ግን መዓስ እዩ ኣብቂዑ? ኣብታ ሻዱሸይቲ መዓልቲ ፈጺሙ፣ ሻውዓይቲ መዓልቲ ኣዕሪፉ ዝብለና፣ ፍጥረት ኩሉ ኣካናዊኑ ወዲኡ እዩ። ድሕሪኡ ዋላ ሓንቲ ዝተፈጥረ የለን። እንታይ ደኣ እግዚኣብሔር ኩሉ ግዜ እዩ ዝሰርሕ፣ ኩሉ ግዜ ይዓዪ። ነታ ዝተፈጥረት ዓለም፣ ነታ ዝተፈጥረት ዓለም ትጋገ፣ ትወድቕ፣ ትትስእ፣ ይጽግና፣ ይዝንና፣ የልዕላ። እግዚኣብሔር ኣምላኽ የዕሪፍ ይፈልጥ ንኩሉ ግዜ። ንዓና ክከናኸን፣ ንዓና ክሕሉ ማለት እዩ። ሓድሽ ነገር ግን ድሕሪኡ ኣይተፈጥረን። ስለዚ እግዚኣብሔር ምፍጣር ስርሑ ኣይወደእን እዮም ዝብሉ ዘለዉ ማለት እዩ። ክንርድኦ ዝግባኣና እዚ ጌጋ እዩ። ክርስቶስ ብሰብነቱ በቲ ሰብ ምዃኑ ማለት እዩ። ብመለኮቱ ምስ ሰብ ዘዛምዶ ዝኾነ ይኹን ነጥቢ የብሉን ማለት እዮም ዝብሉ ዘለዉ። እንድሕር ናህና ስጋ ዘይኮይኑ ወሲዱ ምሳና ዘላዝብ ዘራኽብ ዋላ ሓንቲ የብሉን። ኣካለይ ናተይ ዝበለና፣ የዕሩኽተይ የሕዋተይ ዝበለና ብምንታይ ደኣ እሞ እንድሕር ስጋና ዘይለቢሱ? ሕልፍ ክብሎ እዚ እውን ግን እቲ ስሕተታት ምዃነን እየን እዚአን። ክርስቶስ ካባና ስጋ ኣይወሰደን ንዝብል ስሕተት እዩ፣ ጌጋ እዩ። ካባና ካብ ኣዴና ቅድስቲ ድንግል ማርያም ሙሉእ ናይ ሰብ ባህርያት ወሲዱ ከማና ሰብ ኮይኑ። በዚ ኢና ድማ ፍጹም ኣምላኽ ፍጹም ሰብ ንብሎ ማለት እዩ። ብዙሓት እተን ነጥብታት ሕልፍ ክብለን እየ። እቶም ስጋና ከም ዝለበሰ ዘይኣምኑ ዘምፅእዎ ምኽንያታት ማለት እዩ። ቅድም ኢለ ስለ ዝጠቐስክወን እዚኦም ንሕልፍ ክብላ እየ። ሓጢኣት ክጠብቆ እዩ፣ ነቲ ኣዳማዊ ሓጢኣት ክሓልፎ እዩ ይብሉ ማለት እዩ። ካባና ወዲ ተዋሂብና እዩ ዝብል እምበር ስጋ ካባና ወሲዱ ኣይብልን እዩ። እቲ ቃል ስጋ ኮነ እዩ ዝብል ዘሎ እምበር ስጋ ሰብ ወሲዱ ኣይኮነን ዝብለና ዘሎ እዩ። እሞ ካበይ ወሲድዎ ደኣ እሞ እቲ ስጋ ክንብል ኢና ደኣ? እቲ ቃል ኣብ ከርሲ ኣብ ማህፀን ኣዴና ቅድስት ድንግል ማርያም ከም ዝሓደረ ካብኣ ከም ዝውለድ ነጊርዋ እዩ፣ ተበሲራ እያ። ካብኣ ደኣ እሞ እንታይ እዩ ክወስድ? ሰፈር ጥራይ ክገብራ ካልእ ፈጢሩ ከሎ ኣይፋልን ኣይኮነትን። ሕጂ እቲ ተዋህዶ ዘብለና ኣነፅር ከብላ ቁር ከደግመ እየ፣ ሓሊፍናዮ ነርና ኢና። ተዋህዶ ዘብለና እንታይ እዩ? ኣምላኻዊ ባህርን ሰብኣዊ ባህርን ናይ ክርስቶስ ነቲ ስጋና ምስ ወሰዶ ናቱ ገበሮ እሞ ተወሃሂዱ ሓደ ኮይኑ ክትነጻጽሎ ዘይከኣል ሓድነት፣ ፍጹም ውህደት መለኮትን ስጋን ኢና እንኣምን ንሕና። መለኮታዊ ባህርን ሰብኣዊ ባህርን ናይ ክርስቶስ ፍጹም ውህደት ኣለዎ እዩ። ክርስቶስ ሓደ ኣካልን ሓደ ባህርይን ንብሎ ማለት እዩ። ካብ ምንታይ፣ ካበይ ዝመጻ ግን? ካብቲ ናይ ሰብ ባህርን ካብ ናይ ኣምላኽ ባህርን፣ መለኮታዊ ባህሪኡን ሰብኣዊ ባህሪኡን መንነተን ከየጥፍኣ ብሓደ ውህደት ኣብ ሓደ ክርስቶስ ተገሊጸን። ኣብተን ስሕተታት ክኣቱ እየ፣ ግን ገለ ኣብነታት ክኾነና ዝኽእል ነዚ ውህደት እዚ ዝገልጽ ማለት እዩ። ነቲ መለኮታዊ ባህርን ነቲ ናይ ሰብ ባህርን ክገልጸልና ዝኽእል ብመጠኑ እዩ። እንታይ ይብሉ እዞም ኣቦታት? ምሳሌ ዘይሃጽጽ ጎደሎ ምሳሌ፣ ጎደሎ። ምኽንያቱ ነቲ ፈጣሪ በቲ ፍጥረቱ ጌርካ ክትገልጾ የጸግም እዩ። ንዓና ግን ከም ኣብነት ክኾነና ክእል እዩ። ጉድለት ግን ኣለዎ። ነቲ ናይ ኣምላኽ ባህሪ ብልክዕ ይገልጾ እዩ ኢልካ 100 ካብ 100 ኣይተቕርቦን ኢኻ፣ ግን ኣዝዩ መረዳእታ ክህበና ይኽእል እዩ። ንኣብነት ሙቐትን ብርሃንን ባዕላ እታ ፀሓይን፣ እዚ ኣብ ምስጢረ ስላሴ እውን እንተ ርኢናዮ፣ ሓንቲ ፀሓይ ደኣ ንብል እምበር እታ ሙቐት እትህብ ፀሓይ፣ እታ ብርሃን እትህብ ፀሓይ ኢልና ኣይንፈላልዮን ኢና። ፀሓይ ኢና ንብላ ኩላ። ንሕና ድማ መን እዩ ክርስቶስ እንተ ኢልና፣ እቲ መለኮታውን ሰብኣውን ዝተዋሃደ ክርስቶስ ሓደ ኢና ንብሎ እምበር ፈላሊና ኢና። እቲ ብሰብ ዝኾነ፣ እቲ ናይ ሰብ ባህረ ዘለዎ ክርስቶስ፣ እቲ ናይ ኣምላኽ ባህረ ዘለዎ ፈላሊና ኣይነቕርቦን ኢና፣ ኣይንገልጾን ኢና። ሓፂን ምስ ረሰነ ማለት፣ ሓፂን ምስ ረሰነ ሓዊ ጓህሪ እዩ ዝመስል። ክትሪኦ እንከለኻ ሕጂ እቲ ዝረሰነ ሓፂን፣ እቲ ኣብቲ ሓፂን ዘሎ ሓዊ ኢልካ ክትፈላልዮ ኣይከኣልን እዩ። እቲ ሓፂን እያ። እንታይ ኮይና ኣላ ግን? ረሲና ኣላ። እቲ ሓዊ ኣለዉ። እቲ ናይ መለኮት ባህሪ ናይ ክርስቶስ ድማ ከምኡ እዩ። ኣብታ ስጋ ተዋሃሂድዋ ኣሎ። ፈሊኻ ካብኡ ከተውፅኦ ኣይከኣልን እዩ። እንተ ቀጥቀጥካያ፣ እንተ ጨፍለቕካያ ነቲ ሓፂን ሽዑ ነቲ ሓዊ ዋላ ሓንቲ ትገብራን ኢኻ። ግን ኣብኡ ኣሎ። እቲ ውህደት ከምኡ እዩ። ናይ ክርስቶስ ድማ ከምኡ እዩ። እቲ መለኮታዊ ባህሪ ኣብቲ ስጋዊ ባህሪ ከምኡ እዩ። ነፍስን ስጋን ናይ ሰብ ምስ ተዋሃሃደ ሓደ ሰብ ደኣ ንብሎ እምበር፣ ስጋ ናይ ቀሺ ተስፎም፣ ነፍሲ ናይ ቀሺ ተስፎም ኢልኩም ጎዛዚኹም ኣይትጽውዑንን ኢኹም። መረድኢ ጥራይ ክኾነና ሕልፍ ሕልፍ ክብሉ እዚታት። ገለ ገለ ነቲ ሓድነት ናይ መለኮትን ናይ ሰብነትን ናይ ክርስቶስ ክገልጹ ዘይክእሉ ኣብነታት ኢሎም ኣምጺኦም ኣለዉ። ናይ ሰብኣይን ሰበይትን ቃል ኪዳን ሓድነት ሲ ገላጺ ኣይኮነን ይብሉ። ምኽንያቱ ዋላ እኳ ብመሰረት ቃል ኪዳን ሓደ እንተኾኑ፣ ብኣካል ብባህሪ ኮነ ብፍቓድ ኣዝዮም ይፈላለዩ እዮም። ሓድነቶም ብባህሪኦም እውን ቁሩብ ስለ ዝፈላለዩ ብሞት ድማ ይሰዓር እዩ። ሓድነት ሰብኣይን ሰበይትን ብሞት ወይ ብፍትሕ ይፈላለዩ። ናይ ክርስቶስ ናብ መለኮታውን ሰብኣውን ባህረን ግን ዘለኣለማዊ እዩ። ብፍጽም ዋላ ከም ቋሕሰም ሰዓ፣ ከም ቋሕሰም ናይ ዓይኒ፣ ዋላ ንሓንቲ ካልኢት እውን ትኹን ዘይተፈላለየ፣ ሓንሳብ ምስ ተዋሃደ ዘይተፈላለየ ኢና ንብል ዘለና። ገለ ገለ ሰባት እውን ብኸምዚ ክገልጽዎ ይፍትኑ እዮም፣ ግን እዚ ገላጺ ኣይኮነን። እንታይ ማለት እዩ? ብሓድነት ኣብ መንጎ ኣመንትን ኣብ መንጎ ክርስቶስን ዘሎ ሓድነት። ንክርስቶስ ጠሊሞሞ ዝኸዱ ብዙሓት ሰዓብቲ ናቱ ግን ኣለዉ። ክሳብ ሕጂ እውን ከምኡ የጋጥም እዩ ማለት እዩ። ስለዚ ነባሪ ሓድነት ዘይኮነ እዚ ነዚ ባህሪ እዚ ክገልጾ ኣይክእልን እዩ። እተን ቁሩብ ዝመሳሰላ ዝረኣናየን ኣብቲ ቅድም ኢልና ዝገለጽናየን ጸሓይ ሙቐታ ብርሃና ምስጢረ ስላሴ ትገልጸልና ንክርስቶስ መለኮታዊ ባህሪን ስጋዊ ባህሪን ተወሃሂዱ ሓንቲ ጸሓይ ከም እንብላ ሓደ ክርስቶስ ሓደ ባህሪ ከም ንብሎ እሱ ይገልጸልና። ዝረሰነ ሓጺን ይገልጸልና። ገለ ገለ ስሕተታት እዚአን ሲ ክንርእየን ቁሩብ ትለ ይመስለኒ፣ ኣገደስቲ እየን። ንውህደት መለኮት ስጋን ዘይገልጹን ኢና ንብል ዘለና። ሕጂ እዚ ጌጋታት እውን ከም ጌጋ ከመሓላልፍ ይኽእል እዩ። ገለ ገለ ግጉያት ድማ ነቲ ክርስቶስ ዝበሃል መለኮት ናይ ኢየሱስ ዝበሃል ሰብኣይ ኣእምሮ ከም ዝሓዘ ወይ ከም ዝተክአ ገይሮም ዝዛረቡ ኣለዉ ማለት እዩ። ምንጪ ናይቲ ዝብልዎ ጥቕስታት ኣገዳሲ እዩ። ኣቦ ዘይብል በእንተ ዘተሰቅለ ከመ ውእቱ ዕሩቅ ለባሲ ኣምላክ ወኣምላክ ፈለሰ ለከዊነ ሰብ እስመ ይትከሃሎ ከመ ይርከብ መድኃኒተ ዘእምእግዚአብሔር በብእሲ ውግዘ ለይኩን። እዚኦም ሃይማኖት ኣበው ኣቦታት ዝፀሓፍዎ ማለት እዩ። ብዛዕባ እቲ ዝተሰቕለ ኣምላኽ ዝለበሰ ተራ ሰብ እዩ። ኣምላኽ ከዓ ናብ ሰብ ተቐይሩ ዝብል እንተሎ ውጉዝ እዩ። ኣምላኽ ናብ ሰብ ተቐይሩ። ሕጂ እቲ ኣምላኽ ናብ ሰብ ኣይተቐየረን፣ እቲ ሰብ ድማ ናብ ኣምላኽ ኣይተቐየረን። ተወሃሂዶም ኢና ንብል ዘለና። ብሓድነት። ብዙሓት ጌጋ ትምህርትታት ኣሎ። ገሊኦም ድማ ብዛዕባ እቲ ኢየሱስ ዝበሃል ሰብ ብዛዕባ ኣምላኽነት ብዕምቆት ብምትንታን ናብ ኣምላኽነት ተቐይሩ ኸኣ ይብሉ። እቲ ብምስትንታን ዝኣክልሲ የዕሚቑ ከስተንትን ከሎሲ ናብ ኣምላኽነት ተቐይሩ እምበር ኣምላኽ ኣይኮነን ይብሉ። እዚ ድማ ክሕደት እዩ። ጥቕስታት ነዚ ዝሓለፈ ቁሩትለይ ክነግረና ዝኽእል፣ ትስብእትን ናይ መለኮት ባህሪ ገንዘቡ ዝገበረሉ ኣብነታት ኣብ ወንጌል ዮሃንስ ምዕራፍ 3 ፍቕዲ 13 እንተ ደኣ ርኢናዮ፣ ካልእ እውን ብዙሓት ጥቕስታት ኣለዋ። ሓለፍ ክብለኒ እየ። ኣብ መጽሓፍና ንርኣይ ንወከስ፣ መጽሓፍ ቅዱስ ከዓ ጌርና ነጋናዝቦ ማለት እዩ። ስለ ኣብ ልዕሊ ውህደት መለኮታውን ሰብኣዊ ባህርን ናይ ክርስቶስ ዝተላዕሉ ክሕደታት ቁሩብ ክንርኢ ኢና ማለት እዩ። እንታይ እዮም ዝብሉ ነይሮም? ሕጂ እውን ህላዊ እዮም ስለ ዘሎ እዞም ከምዚኦም ዓይነት ትምህርትታት፣ ኩሉ መጽሓፍ ቅዱስ ዝሓዘ፣ ኩሉ መጽሓፍ ቅዱስ ዘንብብ፣ ኩሉ መጽሓፍ ቅዱስ ሒዙ ዝቐርበካ ንክርስቶስ ብትኽክል ይገልጾ ኢልካ ክትቅበሎ ኣጸጋሚ እዩ። ክርስትና ዝፈላለየሉ እንተልዩ ድማ ኩላ ክርስቶስ እያ ትብል፣ ግን ኣየናይ ክርስቶስ ኢልካ ክትሓትት ኣገዳሲ ይኸውን። ስለዚ ኢና ድማ እዚ ምስጢረ ስጋዌ እዚ ኣጸቢቕና ክንፈልጦ ክንመሃሮ ኣለና ዘብለና ዘሎ። እብናውያን ዝበሃሉ ብእምነት ኣይሁድ ዝተዓብለለ ክርስትና ዝነበሮም ሰባት እዮም። እዚኣቶም እንታይ ይብሉ? ወዲ ዮሴፍ ወዲ ማርያም እዩ ኢሎም ይኣምኑ። ስለዚ እቲ ኣምላኽነቱ ብምሉእ እዮም ክሒዶሞ ዘለዉ እዚኣቶም ማለት እዩ። ሕጊ ሙሴ ብምልኣት ካብ ምፍጻሙ ዝተላዕለሲ መሲሕ ክኸውን እግዚኣብሔር ንኢየሱስ መሪጽዎ ይብሉ። ሪኹም? ልክዕ ከምዛ ቅድም ኢልና ዝነበርናያ ነቲ ብኣምላኽነት ብዙሕ ስለ ዘስተንተነሲ ከም ኣምላኽ ኮይኑ እምበር ኣምላኽ ኣይኮነን። እዚ ድማ ሕጊ ሙሴ ብትኽክል ስለ ዝፈጸመ እግዚኣብሔር መሲሕ ክኸውን መሪጽዎ። እዚ ድማ ካብ ጥምቀት ዮሃንስ መንፈስ ቅዱስ ዝተቐበለሉ ግዜ ተፈጺሙ ይብሉ። ስለዚ ኣምላኽነቱ ብክልተ ወገን ካብ ድንግል ከም ዝተወልደ ኣይኣምኑን እዮም ማለት እዩ። ግኖስቲካውያን ዝበሃሉ ድማ ስጋ ክፉእ እዩ፣ ስጋ ዘበለ ክፉእ እዩ። ስለዚ ኣምላኽ ከዓ ስጋ ክኸውን ኣይከኣልን እዩ፣ ስጋ ርኹስ እዩ ስለ ዝብሉ ማለት እዩ። ከምዚ ዝብል ርድኢት ስለ ዘለዎም ኣምላኽ ነዚ ክለብሶ ብፍጽም፣ ስለዚ ክርስቶስ ኣምላኽ ኣይኮነን ማለት እዩ፣ ስጋ ስለ ዝለበሰ። በዓል ሃዋርያ ጳውሎስ ነዚታት ኣጸቢቖም መልሲ ሂቦምሉ ኣለዉ ኣብቲ መልእኽትታቶም። ነቲ ጥቕስታት እንተ ደኣ ርኢና፣ ስጋ እግዚኣብሔር ዝፈጠሮ ርኹስ ዝበሃል ዋላ ሓንቲ የለን። እነርክሶን እንቅድሶን ንሕና ብንወስዶ ውሳኔ፣ ብንመርጾ ምርጫ ጥራይ እዩ። ኣርዮሳውያን፣ እዚ ኣብተን ጉባኤ ናይ ቤተ ክርስቲያናት እውን ርኢናዮ ስለ ዝነበርና፣ ኣርዮስ ክርስቶስ ፍጡር፣ ናይ መጀመርታ ፍጡር እዩ ኢሉ እዩ ዝኣምን፣ ኣምላኽነቱ ዝኸሓደ ሰብ እዩ። ክሳብ ሕጂ እውን ሰዓብቱ ኣለዎ፣ ከም ናይ በዓል ጀሆቫ ዊትነስ ማለት እዩ። በኹሪ ኩሉ ፍጥረት እዩ እዮም ዝብሉ። ቃል ኣምላኽ ናብ ሰብ ኣትዩ፣ እቲ መንፈስ ናብቲ ሰብ ተኪኡ ከም ዝተቐመጠ ይኣምኑ ማለት እዩ። ንድጋፍ ናይ ትሕዝቶቶም ዘምጽእዎ ጥቕስታት ካብቲ ምሳሌ ሰሎሞን ኣትሒዝና ብዙሕ ርኢና ነርና ማለት እዩ። ኣቦይ ኣቦይ ስለ ዝበለ፣ ኣቦይ ካባይ ይዓቢ ስለ ዝበለ ኣብ ወንጌል ደምጽዎ ማለት እዩ። ኣብ ጉባኤ ኒቅያ ኸዓ ተወጊዙ፣ ብ325 ዓመተ ምህረት ተወጊዙ። ንስጥሮሳውያን ድማ ኣለዉ። ነቲ ሓቀኛ ውህደት መለኮትን ትስብእትን ክሒዶም፣ ሪኹም ኣብዚኣ ሕጂ ነስተብህለላ። እቲ ሓቀኛ ውህደት እቲ ተዋህዶ ዘብለና ክሒዶም ክልተ ኣካልን ክልተ ባህሪን ኣለዎ ይብሉ። ክርስቶስ መለኮታውን ሰብኣውን ባህሪ ኣለዎ። ሓድነት መለኮትን ትስብእትን ከምቲ ምልኣት መንፈስ ቅዱስ ኣብ ልዕሊ ኣማኒ እዩ ይብሉ። ከምቲ ናይ መንፈስ ቅዱስ ንሓደ ሰብ ክወርዶ ከሎ ከምኡ እዩ እምበር፣ ከምዚ ብቤተ ክርስቲያንና ዝግለጽ ሓደ ውህደት ሓደ ባህሪ ኮይኑ ኢሎም ኣይኣምኑን እዮም። ኣብ ጉባኤ ኤፌሶን ከኣ ተወጊዙ ማለት እዩ። እዚ ንስጥሮስ ዝስዕቡ ዝነበሩ ማለት እዩ። እዛ ናይ ንስጥሮስ ደሓር እውን ክትመጽእ እያ ማለት እዩ። እዚኦም ኣጵሎራናውያን ዝበሃሉ ድማ እቲ መለኮት ነቲ ትስብእት ስለ ዝወሓጦ፣ ነቲ ናይ ሰብ ባህሪ ስለ ዝወሓጦ እቲ መለኮት፣ እቲ ስጋ መንነቱ ክሳዕ ዘጥፍእ ከም ዝኾነ ይኣምኑ። ንኣብነት ኣብ ማይ ባሕሪ ሲ ሓንቲ መጻጽ ናይ ኣቸቶ፣ እዚኣስ ቪነጋር እንተ ደኣ ኣንጢብካ፣ እቲ ባሕሪ ስለ ዝዕብልላ፣ እታ መቐረት ናይታ ኣቸቶ ኣይትፍለጥን እያ። ናይ ክርስቶስ ከኣ እቲ መለኮታዊ ባህሪ ነቲ ሰብኣዊ ባህሪ ብምሉኡ ዓብሊልዎ እዩ ይብሉ። ቅድም ኢለ ከም ዝበልክዋ ግን፣ እቲ ሓንቲ ነቲ ሓንቲ ኣይዓብለለታን ኣየጥፈአታን፣ እቲ ሓንቲ ከኣ ናብቲ ሓንቲ ኣይተለወጠትን። ሰብ ምዃን ኣምላኽ ኣይተለወጠን፣ ሰብኣውነቱ ድማ ኣየጥፈአን፣ ኣምላኽነቱ ድማ ናብ ሰብ ኣይተለወጠን። ኣምላኽ ምዃኑ ኣየጥፈአን። እንታይ ደኣ ኮይነን? ነታ ስጋ ለቢሱ ናቱ ገይርዋ፣ ምስ መለኮቱ ኣወሃሂድዋ። እዚ ድማ ኣብ ቁስጥንጥንያ ብ318 ተወጊዙ ማለት እዩ። ዩቱኩሳውያን ዝበሃሉ ድማ ክልተ ተፈጥሮ ባህሪ ኣይነበሮን። ስግኡ ከይተረፈ መለኮታዊ ኢሎም ይኣምኑ። መለኮትን ስጋን ተሓዋዊሶም ካልእ ሓድሽ ሳልሳይ ኣካል ኣቑሞም ከኣ ይብሉ ማለት እዩ። እዚ ሕድገ ኣለዎም ዶ ተረፍ ናይዚኣቶም ኣይ ዝፈልጦ ብዙሕ የብለይን፣ ግን እዚኦም ጨሪሶም እቲ ውህደት ከምዚ ብናይ ስነ ቀመም ወይ ብናይ ኬሚስትሪ እንተ ደኣ ርኢኹሞ ኣብዚ ዓለምና ዘሎ ሓደ ነገር ክልተ ክትሓዋውስ ከለኻ ሲ ካልእ ሕብሪ ወይ ካልእ ውፅኢት ዝህበካ ከምኡ እዩ ኮይኑ እዮም ዝብሉ ዘለዉ ማለት እዩ። እዚ ግን ስሕተት እዩ፣ ጌጋ እዩ። ክርስቶስ ክልተ ባህሪ ኣለዎ ኢሉ። እዚ ናይ ሮማን ካቶሊክ፣ ናይ ሮማ ካቶሊክ፣ ናይ ካቶሊካውያን ጥራይ እንተኢልና ቤተክርስትያንና እውን ካቶሊካዊት፣ ኣጽናፋዊት፣ ዓለም ለኻዊት ማለት እዩ። ፍልይ ከነብሎ ምእንቲ ናይ ሮማን ካቶሊክ፣ ፕሮቴስታንት ቤተክርስትያን ድማ ካብኡ ስለ ዝወፀት ነዚ ባህሪ እዚኦም ሒዞም ወፂኦም። ኣብ ናይ ክርስቶስ ባህሪ ዋላ ሓንቲ ሕቶ ኣየቕረቡን። እዚኣ ክነስተውዕለላ ዘላትና። ናይ ሮማን ካቶሊክ ንክርስቶስ ክልተ ባህሪ ኣለዎ ኢላ ትገልጾ ኣብቲ ዳሕረዋይ ድሕሪ ክንደይ ዘተን ዝርርባትን እኳ ኣሚኖሞ ተቐቢሎሞ እንተኾኑ ግን ናብ ህዝቦም ዘርጊሖም ምሂሮም ነዚ ነገር ዝቐይሮሞ ኣይንርእን ኢና። ግን ናይ ሮማን ካቶሊክ ክልተ ባህሪ ኣለዎ። ናይ መለኮታዊ ባህርን ናይ ሰብ ባህርን በበይኑ ይዓዪ ኸኣ ነበረ ኢሎም ይኣምኑ ነይሮም። ናይ ፕሮቴስታንት ድማ ነዚ ኣመንቲ ድማ ነዚ ከም ዘለዎ እዮም ተቐቢሎሞ። ካብኡ ምስኦም እዮም ነይሮም። ካብ ሮማን ካቶሊክ ስለ ዝተፈጨሉ ነዚ ሓቲቶሞ ኣልዒሎሞ እውን ኣይፈልጡን እዮም። ስለዚ እቲ ፍልልይና ክንፈልጦ ኣለና። ክልተ ባህሪ ኣይንብል ንሕና፣ ሓደ ባህሪ ካብ ክልቲኡ ዝመፀ ሓደ ባህሪ ኮይኑ ሓንሳብ ምስ ተወሃሃደ ሓደ ባህሪ ኢና ንብሎ። ናይ ኣካል ሓድነት እምበር ናይ ባህሪ ሓድነት ከም ዘለዎ ኣይኣምኑን እዮም። ኖ፣ ናይ ኣካልን ናይ ባህርን ክርስቶስ እቲ ኣምላኽን እቲ ሰብን ተወሃሂዱ ሓደ ባህሪ፣ ሓደ ፍቓድ። ኣብ ጉባኤ ቄልገዶን ቤተክርስትያን ኣብ ዝተኸፋፈለትሉ ጉባኤ ከዓ እዚ ምፍሕፋሕ ኮይኑ ማለት እዩ። እቶም ነዚ ዝኣምኑ ምስ ሮማን ካቶሊክ ከይዶም ድሕሪ ነዊሕ ዓመታት ድማ ናይ ሰዓብቲ ፕሮቴስታንት ነዚ ከይተኣረመ ነዚ እውን ከም ሕቶ ከየልዓልዎ ካልእ ሕቶታት ስለ ዘለዓለሉ ኣብቲ ናይ ሮማን ካቶሊክ ካብኦም ተፈንጭሎም ክኸዱ ከለዉ ኢና እቲ ታሪክ ዝነገረና ማለት እዩ። ስለዚ ምስ ናይ ሮማን ካቶሊክን ምስ ናይ ፕሮቴስታንትን ዓብዪ ዝፈላለ ነገር እንተ ደኣ ኣልዩ ኮይኑ ኣብ ክርስቶስ ዘሎ ባህሪ እዩ። መን እዩ ክርስቶስ ንዝብል ንሕና ካብ መለኮትን ካብ ሰብን ዝመፀ ዝተወሃሃደ ሓደ ኣካል ሓደ ባህሪ ንብል። ንሳቶም ግን ኣካላዊ ሓድነት ኣሎ፣ ናይ ባህሪ ሓድነት ግን የለን። ያ ከነስተውዕለላ። እዚኣ እውን ስግር ክብላ ዓንተዎ ስለ ዝረኣናያ ሞት ክርስቶስን ትርጉሙን እንታይ እዩ እንተ ኢልና ጠለብ ሰይጣን ንምምላእ ኣይኮነን ክርስቶስ መይቱ፣ ብፍቓዱ እዩ መይቱ። እቲ መስዋእቲ ባዕሉ ሰዋኢ ባዕሉ፣ እቲ መስዋእቲ ድማ ናብ እግዚኣብሔር ኣቦ ናብኡ እዩ ዝቐርብ፣ ናብ እግዚኣብሔር ኣቦ እዩ ዝቐርብ። እዚአን ናይ መስዋእቲ ነገር ርኢ ከብለን እሞ ኣብዚኣ ደው ኣቢለ ገለ ሕቶታት እንተሎ ንዓኻትኩም ዕድል ክህብ ክፍትን ይመስለኒ። ግዜ ደሓን ኣለኹ ዶ? ደሓን ደለና ደኺምና ዶ? ደሓን ኢና። ሕራይ መስዋእቲ ኦሪት ከም ምልክት መስዋእቲ ክርስቶስ እንተ ደኣ ርኢና እቲ መስዋእቲ ኦሪት እዞም ስዕቡ ኣለውና። ንመስዋእቲ ዝቐርብ ዝነበረ እንስሳ እንታይ እዩ ነይሩ? ጉድለት ዘይብሉ፣ መንቅብ ዘይብሉ፣ ዝበለጸ ተመርጸ ተባሂሉ እዩ ዝቐርብ ነይሩ። ኣብ ለዋውያን 4:3 ፍቕዲ 28 ክንሪኦ ንኽእል ኢና። 15:21፣ 9:3 ክንርኢ ንኽእል ኢና። እቲ መስዋእቲ ዘቕርብ ሰብ ኢዱ ኣብ ልዕሊ እቲ እንስሳ ኣንቢሩ ካህን ኣሎ፣ ጸሎት እንዳገበረ ሓጢኣቱ ይእመን ማለት እዩ። ይናዘዝ እሞ እቲ ንጹህ እንስሳ ንበደል ናይቲ መስዋእቲ ዘቕርብ ዘሎ ሓጥእ ሰብ ይጸውር ማለት እዩ። ሪኹም ይጽዕኖ እዩ ዘሎ ማለት እዩ። ኢዱ ኣብኡ ኣንቢሩ ሓጢኣቱ ይናዘዝ። ሕጂ እቲ ኩሉ በደሉ ናብቲ እንስሳ ይጸዓን ኣሎ። እቲ እንስሳ ምስ ተሰውአ ክፋል ናይ ኣካላቱ ናብ ሓዊ ዝኣቱ ኣሎ ዝሓርር ማለት እዩ። ክፋሉ ድማ እቶም ካህናት ዝበልዕዎ ኣሎ። ደሙ ኸዓ ኣብ መሰውእን ናብቲ ሰብን ይንጸግ ማለት እዩ። ሕጂ ሪኢኹም በጃቲ ዝንሳሕ ዘሎ ሓጢኣቱ ዝናዘዝ ዘሎ ዝስዋእ ዘሎ እንስሳ ነቲ ሓጢኣት ጸይሩ እዩ ዝስዋእ ዘሎ እምበር እቲ ሓጢኣት ንዕኡ ኣይለግቦን እዩ ዘሎ። ለጊብዎ እንተ ዝኸውን ነይሩ እቲ ደሙ ዝንጸግ ዘሎ መንጽሂ ኣይምኾነን ነይሩ። ክነጽህ ምእንቲ እቲ ደም ዝንጸግ ዘሎ። መስዋእቲ ክርስቶስ ሕጂ ነዚ ናይ ፍጻሜ የመጽእ ኣሎ ማለት እዩ። ክርስቶስ ድማ ጎደሎ ዘይብሉ፣ ገለ እስኪ መን ኣብነት ክህበኒ ይኽእል? ክርስቶስ ጎደሎ ከም ዘይብሉ ካብ ዝመስከሩሉ ዓበይቲ ሰባት መን እዩ? ሓደ መዋስኢ ድማ ኮነና ከሎ። እቲ መስርሕ ከም ዛንታ ጥራይ ኮይኑ ክስምዓና ክእል እዩ። መን ኣላ ቁርተይ? ገለ ዝፍትን ክርስቶስ በደል ዘይብሉ ንጹህ ከም ዝኾነ መስኪሩ ዘሕለፎ ሓደ መን እዩ? ጲላጦስ። ጲላጦስ፣ እግዚኣብሔር ተመስገነ ይኹን። ጲላጦስ ዋላ ሓንቲ በደል ኣይረኸብኩሉን ኢሉ። ከምኡ ኢሉ ግን ነፃ ኣብ ክንዲ ዝገብሮ መስዋእቲ ክኸውን ስለ ዘለዎ ክርስቶስ ንመን ሂብዎም? ነቶም ጸሓፍትን ሊቃነ ካህናትን። መስዋእቲ ክኸውን ስለ ዘለዎ፣ ጎደሎ ዘይብሉ፣ ገበን ዘይብሉ፣ ዋላ ሓንቲ ዘይገበረ፣ እኳ ደኣ ንሱ ክስቀል እንከሎ፣ ንሱ ክስቀል በዓል መን እዮም ናፃ ወፂኦም? እቶም ገበርቲ እከይ ብቕትለትን ብሽፍትነትን ዝፍለጡ ዝነበሩ በርባን ነፃ ክወፅእ ክርስቶስ ክስቀል ኮይኑ ማለት እዩ። ንሕና በርባን ኢና፣ ክርስቶስ ከዓ በጃና ሓሊፉ ማለት እዩ። ገለ ጌታት ዝምህሩ ድማ ነዚ ክርስቶስ ከም ንጹህ ገንሸል ዘይኮነስ ኣብ መስቀል ሓጢኣትን መርገምን ናብ ምዃን ከም ዝተለወጠ ዝኣምኑ ስሑታት ኣለዉ። እዚ ጌጋ እዩ። ክርስቶስ በጃ እዩ ሓሊፉ እምበር ናብ መርገምን ሓጢኣትን ኣይተቐየረን። ክርስቶስ ሓጢኣት ኮይኑ ንምባል ዝጥቀምሉ ጥቕስታት እዚ ብጌጋ ስለ ዝትርጉምዎ ማለት እዩ። ቅድም ኢልና ከም ዝረኣናያ፣ ተመን ኣስራዚ ናይ መንነቱ ዘይኮነስ ናይ ተልእኹኡ ጽላሎት እዩ። እቲ ተልእኹኡ ናይ ክርስቶስ ሓጢኣት ዘይብሉ ንጹህ ይስቀል እሞ ናብኡ ዝጠመተ ይድሕን ነበረ። ንሱ ንሓጢኣትና ካባና ኣርሒቑ ኣብ መስቀል ክሽንክሮ እዩ ዝተሰቕለ። ኣብ መስቀል ክሽንክሮ እዩ ዝተሰቕለ። ልክዕ ከምቲ ነቲ በጊዕ ኢዱ ኣንቢሩ ዝናዘዝ ዝነበረ ሓጥእ፣ እቲ በጊዕ ሕጂ ነቲ ሓጢኣት ለቢስዎ ኣይኮነን። ክርስቶስ ድማ ነቲ ሓጢኣትና ኣብቲ መስቀል ሸንከሮ፣ ሰቐሎ ይብል፣ ይወስዶ፣ ይጾሮ እሞ ኣብ መስቀል ይጽዕኖ። እቲ ሓጢኣትና ግን ኣይለግቦን እዩ። እዚኣ እታ ናይ ተዋህዶነት ክንሪኣ እንከለና፣ ክርስቶስ ብስጋ እምበር ብመለኮቱ ከም ዘይሞተ ከነስተውዕላ ክንክእል ኣለና። ክርስቶስ ብስጋ እዩ ሞተ፣ ሞተ በስጋ ኢና ንብል። ሞተ በስጋ እዩ። እታ ናይ ስጋ፣ እታ ስጋ ነታ መለኮት ባህሪኣ ገይራታ፣ ነቲ ባህረ ናይ መለኮት፣ እታ መለኮት ድማ ነቲ ናይ ባህረ ስጋ ናታ ገይራቶ፣ ናታ ገይራቶ። ሕጂ ኣብታ ምውቲ ስጋ፣ ኣብታ ዝሞተት ስጋ መለኮት ናይ ክርስቶስ ኣብኣ እውን ኣሎ፣ ኣብኣ እውን ነይሩ። ሕጂ እቲ ከነወዳድሮ እንከለና ንጽጽር መስዋእቲ ኦሪትን መስዋእቲ ክርስቶስን፣ ኣብ ብሉይ ኪዳን እቲ ሓጥእ ሰብ እዩ መስዋእቲ ዘምጽእ ነይሩ። ኣብ ሓድሽ ኪዳን ግን እቲ ጻድቕ ኣምላኽ ባዕሉ እዩ መስዋእቲ ኣቕሪቡ። ባዕሉ ካበይ እንታይ መስዋእቲ ከቕሪቡ? ንባዕሉ ንርእሱ እዩ መስዋእቲ ኣቕሪብዋ። ዓይነት መስዋእቲ ኣብ ብሉይ ኪዳን ንመስዋእቲ ዝቐርብ እቲ ካብ ፍጥረት ዝተሓተ እንስሳ እዩ ዝቐርብ ነይሩ። ኣብ ሓድሽ ኪዳን ግን እቲ ካብ ሰብ ኣዝዩ ዝዓበየ፣ ዝበለጸ፣ ዝነጽሀ፣ ንሰብ ዝፈጠረ ፍጹም ሰብን ፍጹም ኣምላኽን ዝኾነ ኢየሱስ ክርስቶስ እዩ ባዕሉ መስዋእቲ ቀሪቡ። እዚ ዓይነት መስዋእቲ እዩ። ብቕዓት ናይቲ መስዋእቲ እንተ ደኣ ርኢና ድማ፣ እዚአን ከነስተውዕለለን ከደግመን ሰለስቲአን። ቀረብ መስዋእቲ ኣብ ብሉይ ኪዳን እቲ ሓጢኣተኛ ሰብ እዩ መስዋእቲ ዘምጽእ ነይሩ። ኣብ ሓድሽ ኪዳን ግን እቲ ጻድቕ ሰብን ኣምላኽን ዝኾነ ክርስቶስ እዩ መስዋእቲ ኣቕሪቡ። ካልኣይቲ ዓይነት መስዋእቲ ድማ ኣብ ብሉይ ኪዳን እንስሳ እዩ፣ እቲ ዝተሓተ ካብ ፍጥረት ናይ ኣምላኽ፣ ካብ እንስሳ ማለት እዩ፣ እንስሳ እዩ ዝቐርብ ነይሩ። ዋላ ባሪቶ ዋላ ጨጭት እንተላትካ ኣቕርብ እዩ ዝብል ነይሩ፣ ከም ዓቕሞም። ኣብ ሓድሽ ኪዳን ግን እቲ ፈጣሪ ሰማይን ምድርን ኣምላኽ ባዕሉ እዩ መስዋእቲ ኮይኑ ክርስቶስ። ብቕዓት ከ እቲ ኣብ ብሉይ ኪዳን እቲ መስዋእቲ ነናሳዕ ክገብርዎ የድልዮም ነይሩ። ኣብ ዓመት ኣብ ዓመት ክገብርዎ የድልዮም ነይሩ። ምኽንያቱ ኩለንተንኦም ከንጽሆም ኣይክእልን እዩ ነይሩ። ንሓዋሩ ከንጽሆም ኣይክእልን እዩ ነይሩ። እቲ ናይ ክርስቶስ መስዋእቲ ግን ሓንሳብን ንሓዋሩን በጃ ኩሉን። ነስተውዕለለን። ሓንቲ ግዜ እያ ትግበር፣ ንሓዋሩ እያ፣ በጃ ኩሉ እያ ኸዓ። ኣሚኑ ዝተቐበላ ዘበለ ዘለኣለም እተድሕን፣ ዘለኣለም እተተዓርቕ፣ ዘለኣለም እትብጆ መስዋእቲ እያ። ጹረት ሓጢኣት። ኣብ ብሉይ ኪዳን እቲ ሓጥእ ሰብ እዩ ኢዱ ኣብቲ ንመስዋእቲ ዝቐረበ እንስሳ ኣንቢሩ ሓጢኣቱ ብምንዛዝ ሓጢኣቱ የጹሮ ነይሩ፣ ነቲ እንስሳ ማለት እዩ። ድሕሪ እቲ መስዋእቲ እቲ ካህን ከኣ ነቲ ሓጢኣት ጸይሩ ምስ ኣምላኽ የተዓርቆ ማለት እዩ። ኣብ ኣቕርንቱ ድማ ኣሮን ኣብ ዓመት ሓንሳእ የተዓርቕ፣ ንውሉድ ወለዶኦም ብደም መስዋእቲ ናይ ምትዕራቕ ሓጢኣት ኣብ ዓመት ሓንሳእ የተዓርቕ፣ ንሱ ንእግዚኣብሔር ቅዱስ ቅዱሳን እዩ ኢሉ። ከምዚ እዚ ኣብ ዓመት ሓንቲ ግዜ ይገብሩ ከም ዝነበሩ እዩ። ኣብ ሓድሽ ኪዳን ግን ክርስቶስ ብእግዚኣብሔር ኣቦን ባዕሉን እዩ ሓጢኣት ኩሉ ዓለም ኣብ ርእሱ ዝጾሮ ማለት እዩ። እዚ ፍልልየን ክንርእየን፣ ጾረት ሓጢኣት ኣብ ብሉይ ኪዳን እቲ ሓጥእ ኣብ ርእሲ ኣብ በጊዕ ወይ ኣብቲ ዘምጽኦ እንስሳ ኢዱ ብምንባር ሓጢኣቱ ይናዘዝ፣ ሓጢኣቱ ኸዓ ናብኡ የጽሮ ነይሩ ማለት እዩ። እቲ በጊዕ ገንሸል መስዋእቲ ብምዃን ወይ እቲ እንስሳ መስዋእቲ ብምዃን ደሙ ምስ ተነጽገሉ ከዓኒ የተዓርቆ ነይሩ ማለት እዩ። እዚ ብትእዛዝ፣ በቲ ናይ ሊቀ ካህናት መስርሕ ብትእዛዝ ኣሮን ካህን ይኸውን ነበረ ይብለና። እዚ ኸዓ ኣብ ሓድሽ ኪዳን ግን ክርስቶስ ብእግዚኣብሔር ኣቦን ባዕሉን እዩ ሓጢኣት ዓለም ኣብ ርእሱ ዝጸሮ፣ ኣብ ርእሱ ጸይሩ ኸዓ ዘተዓረቐና ማለት እዩ። ዓይነት ስርየት ሓጢኣት ድማ መስዋእቲ ብዘይ ኪዳን ግዝያውን ምድራውን ስርየት ጥራይ እዩ ዘውህብ ነይሩ። እቲ ኣብ ግዜ ብሉይ ኪዳን፣ ኣብ ግዜ ኦሪት፣ እቲ ዝግበር ዝነበረ መስዋእቲ ብዘይ ኪዳን፣ ብዘይ መሓላ ስለ ዝኾነ ንግዚኡ ምድራውን ግዝያውን ጥራይ ሕድገት የውህብ ነይሩ። እሱ ስለ ዝኾነ እዮም ድማ ኣብ ዓመት ክደግምዎ ዘድልዮም ነይሩ። መስዋእቲ ክርስቶስ ግን ኣብ ምድርን ኣብ ሰማይን ዘለኣለማዊ ስርየት የውህብ። ኣብኡ ጸኒዕኻ እንተ ነቢርካ፣ ንዕኡ ተቐቢልካ ብኣ እንተ ደኣ ጸኒዕኻ፣ ኣብ ምድርን ኣብ ሰማይን ንሓዋሩ፣ ሓንሳብን ንሓዋሩን ስርየት የውህብ። ምድግጋሙ እዩ፣ እዚ ቁርትለይ ውጽኢታውነቱ ናቱ ናይ ዘለኣለማዊ ምንባሩ ሕልፍ ክብሎ እዚ። ውጽኢት ናይቲ መስዋእቲ ወይ ፍረ ናይቲ መስዋእቲ ዝግበር ዝነበረ ምስ ናይ ክርስቶስ ከነወዳድሮ ከለና፣ ኣብ ብሉይ ኪዳን እቲ መስዋእቲ ንስጋ ጥራሕ እዩ ዘንጽህ ነይሩ። ናይ ክርስቶስ መስዋእቲ ግና ንስጋን ንሕልናን ውሽጣዊ ነፍስናን ዘንጽህ መስዋእቲ እዩ። ኣብ ዕብራውያን 9:14 ንርኣያ። እቶም ነቲ መስዋእቲ ዘቕርቡ እውን ኣገዳሲ እዩ ክንሪኦ ማለት እዩ። ክርስቶስ እንታይ ኢልና ነርና? እተን ስልጣኑ ነቢ እዩ፣ ንጉስ እዩ፣ ካህን እዩ። እቲ ክህነቱ ድማ፣ እቲ ንግስነቱ ሰማያውን ምድራውን ንግስነት እዩ ዘለዎ። ክህነቱ ድማ ዘለኣለማዊ እዩ። ካብቶም ናይ ምድራውያን ኣቦታት ካህናት፣ ሊቀ ካህናት ዝተፈልየ እዩ። ብማሕላ ዝቖመ ዘለኣለማዊ ሊቀ ካህናት እዩ። ሕጂ ናይ ብሉይ ኪዳን ክህነት ግን ብሞት ዝሰዓር ዝነበረ፣ መመሊሱ ዓመት ካልኦት መተካእታ ዘድልይዎ፣ እዚ ግን መተካእታ ዘየድልዮ ናይ ዘለኣለም ካህን እዩ። ሕጂ ነቲ መስዋእቲ ዘቕርቦ ነይሩ እቲ ሊቀ ካህናት፣ ክርስቶስ ነቲ መስዋእቲ ዘቕረቦ እዚ ዘለኣለማዊ ሊቀ ካህናት እዩ። ምድግጋም እያ። እዚአን ሕልፍ ክብለን እየ። ምናልባት ኣብ ዝመጽእ መጠቓለሊ እንተላይ ግብር ኣቢልና፣ ካብ ኣቦታት ዝበልዎ ጽሑፋት ክንወስኸላ ተስፋ ገብር። ግዜ ወሲደልኩም ኣይትርዳእንን እያ ዘላ። ኣብዛ ኮምፒውተረይ ዘሎ ሰዓት 7ን ገለን ትብል ኣላ፣ ኣብዚ ግን 8ን ገለን ኮይኑ። ሰዓት ተቐይሩ እኮ እዩ። ስክሪን መፅእ የለ ምሽ? ሰዓት ኣይቀየረት እንታ ኮምፒውተርኩም። እወ። ተላይ ኣነ እየ ዘይቀየርኩ፣ እሳ ጥራይ ኣይኮነትን። 8:12። 8ን ሼር ገይረዮ ከብቅዕ ድማ እቲ ሼር ዝገበርክዎ ግን ኣይመፅን እዩ ዘሎ እሞ ክንዲ ትነግሩኒ ከዓ ኣይመፅን ዘሎ። ኣነ ሰዲደ፣ እንታይ ገይረ መስለኩም ኣቦና፣ ንዶክተር ፅጋቡ ይሰድድ ኣለኹ ኢለስ ናብ ፅገረዳ ሰዲደ። ሕጂ ፅገረዳ ይሮንግ ኢላትኒ እምበር ቴክስት ገይረሉ ነይረ በርከ እቲ ኣሽሚኮ። ያ፣ ኣነ ካብቲ መፅሓፍ እናረኣኽዎ ነይረ እምበር። እቲ ፍሪዝ ገይሩ ኣብኒ። ኣይበሉ ደሓን። ይቕሬታ፣ ኣብ ዝመፅእ ክንክሕስ ተስፋ ገብር። ገለ ደሓን እስኪ ኣበይ መርጌታ ገለ መጠቃለሊ ንዓይ ግን ይረኣየኒ ኣሎ። እሺ፣ ንዓይ ግን ይረኣየኒ ኣሎ እቲ ዳሽማ። ናብ በይንኻ ጥራይ ጌርካዮ እሞ። ናብ ሮንግ እንደ ሰዲደ ዶክተር፣ ናባኻ ሰድድ ኣለኹ ኢለ። ኦኬ። ኣብ ዩትዩብ ኣሎ። ሳልሳይ ይረኣይ ኣሎ። ፋና ትብል ኣብኣ እያ ጠጠው ኢላ ዘላ። እወ። ኣቦይ ቀሺ ተስፎም ኣይትረኣይን ዘለኻ። እወ፣ እታ ኮምፒውተር ክሪኣ ከለኹ ፍሪዝ ገይራ ኣላ። እታ ዋላ እታ ሰዓት እውን ክትጋገ። ዋላ ክትዛረብ ከለኻ ይነቓነቐን ነይሩ። ጠቕላላ ፍሪዝ ገይሩ። ኦኬ፣ ግን ንሰምዕ ነርና። እወ። ደሓን ሕራይ እሞ ሓንቲ ወይ ክልተ ሕቶ ክወስድ እሞ እታ ግዜ ሕጂ ክሪኣ ከለኹ እዚ ብዙሕ ግዜ ወሲደ። ኤሌክሽን ከ ኣሎ ክንረእዎ። ይቕሬታ። No problem. እስከ ኣብ እግረ መንገዲ እያ ከለኹ ደሓን እቲያ ኣርእስትኹም እታ ሕቶኹም ሓዝዋ እሞኒ እዚ ዘለናዮ ወርሓት ብፍላይ ዘለናዮ መዓልቲ መዓልቲ ምርጫ እንድዩ። እወ። እስከ ብጸሎት ንሓዞ። ንሕና ብዓቕምና ብሓይልና ክልወጠልና ንደልዮ ብዙሕ ነገር ክህሉ ይኽእል እንድዩ። ግን ዝመፀ እንተመፀ ንዓና ከጨንቐናን ከሸግረናን ከም ዘይብሉ ከስተንትን ቀንየ። ስለምንታይ ዝመርሓና መን እዩ ኢልና እንተነፂርናዮ ኪነቶም መራሕቲ ክንከይድ ከም ዘለና እየ ክሓስብ ቀንየ። ከምኡ ኢኻ ክኸውን ዘለዎ ኣባና ኣብ ክርስትና። እግዚኣብሔር ተዘይመርሓና፣ እግዚኣብሔር ተዘይጓስየና ሲ እዚኦም ይመፁ ይኸዱ፣ ብናቶም ኣጀንዳ፣ ናቶም ረብሓታት፣ ናቶም ጉዳይ ጥራይ ዝገብሩ፣ ብኻልእ ብዙሕ ተገዳስነት ዘይብሎም ከሸግረና የብሉን ኮይኑ ይረኽቦ ኣነ። ብኡ መንፈስ ክንሪኦ እሞ ብጸሎትና እስኪ ዝመፀ እንተመፀ መራሒ ክርስቶስ እቲ ዝመስለና ከም ሰብ ከነድምፅ ክንመርፅ ንኽእል እንዲና። እዚ ዝኾነ እንተኾነ መራሒ ክርስቶስ እዩ። እሱ እዩ ዘይለዋወጥ ዘይነቓነቕ እምበር ናይ ሰባት ኩሉ ግዜ ባህርያቶም ተለዋዋጢ ምስ ረብሖኦም ዝኸይድ እዩ። ስለዚ ነዚ ኣመልኪትና ንእሽተይ ጸሎት ክንገብር ኢና። እዋ፣ እዚኣ ዳ ክንደይ ገይራ ሰዓታት እንድያ ገይራ ፍሪዝ ካብ ትኸውን። እዋ። ጸኒሓ እያ። ምናልባት ኣብ ዩቱብ ደሓን ይኸውን። ሕራይ። እሞ እስኪ በሉ እስኪ ሓደ ባሽ ወፂኻ ኣለኻ። እዚኣ ተይኮነትን ፈዲሳታ እያ ደተረ። እስኪ። እቲ ሕቶ ናብ ዝመፅእ ተሓዝናዮ ኸ? ከምኡ ንገብር ኢና፣ ሰዓት ኣቢሉ ስለ ዘሎ። ኣብ ገዛ ዲኻ ዘለኻ ደተረ? ክርስትያን እየ ዘለኹ ኣባ ቀሺ። ኦኬ። ቀሺ ወፂኦም እዮም። ኣሎ ኮምፒውተር ኣውፂኣቶ ሓንሳብ። ሕራይ፣ ይቕረታ፣ መሊሰኩም ኣለኹ። ወላ ኣቦይ ቀሺ እንድሕር ኣልዩ ደኣ ኢድ ኣለዎ ማለት እኮ እዩ፣ እዚ መስርሕ እዚ። ኣቦይ ቀሺ ሃክ ገይርዋ ኣሎ ማለት እዩ ኮምፒውተረይ። ወለይ ከምዞም ዲሞክራት ኤንድ ሪፓብሊካን ኢና ኮይና ነዛ ናተይ ጃም እዩ ዝገብራ እንድሕር ርእይዋ። ሓንቲ እታ ኮምፒውተር ፈዲሳና ባዕላ። ኖ፣ እስኻ እምበር ሃጃ ጌርካ እቲ ኢንፎርሜሽን ከይመሓላለፍ ሲ። ራይ። እሞ እንታይ ሓሳብ ቀሪባ ሰሚዐ ነይረ፣ እታ ሕቶን ገለ እንተለናስ ንዝመፅእ ሰሙን ነፅንሓያ ሓቀይ? ደቢልና ስለ ዘለና ምስ 20 ኮይኑ። ፅቡቅ ትወ፣ ሰናይ። በዚኣ ሰማማዕ ግን በዛ ጀሚርያ ዝነበርኩ እታ ምዕራፍ እውን ፅቡቅ ገይራ ኣቦይ መርጌታ ዘኪርኒ ኣሎ እሞ እንታይ ትብል መስለኩም? ምሳሌ ሰሎሙን ምዕራፍ 21 ፍቕዲ 1፣ ልቢ ንጉስ ኣብ ኢድ እግዚኣብሔር ከም ወሓዚ ማይ እዩ፣ ንሱ ናብ ዝደለዮ ይመርሶ። ኢኹም ልቢ ንጉስ ኣብ ኢድ እግዚኣብሔር እንታይ እዩ? ከም ወሓዚ ማይ እዩ። እግዚኣብሔር ከዓ ናብ ዝደለዮ የቕንዖ። ወሓዚ ማይ እንድሕር ሪኢኹሞ ማይ መስኖ፣ እቲ ሰብ ናብቲ ከስትዮ ዝደለየ እንተ ናብ ልምዓት እንተ ናብ በረኻ ከቕንዖ ይኽእል እዩ። ክሳብ ዘድልየካ ትወስድ፣ እንተ ዘይደልየካ ሽዑ ንበረኻ ክትፍሽሖ ትኽእል ኢኻ። ኣብ ቅድሚ እግዚኣብሔር ድማ እንተ ናባና ንረብሓና እንተ ንመቕፃዕትና ከቕንዖ ይኽእል እዩ። ሕጂ እቲ ቀንዲ ክንመልሶ ወይ ክንእርሞ ዝግብኣና ሓይሊ እንተልዩ ኣብ ነብሲ ወከፍ ህይወትና ኢና እሞ ሽዑ እግዚኣብሔር ነቶም ዘይፀዓዱ እውን ገዚኡ ገኒሑ ንዓና ከም ዝሓልዩ ንዓና ከም ዝናብዩ ዝገብር ኣምላኽ እዩ ዘለና። ስለዚ ብዝኾነ ይኹን ውፅኢት ከይንጭነቕ ኣብ ሓሳብ ከይንኣቱ እንታይ እዩ ስለምንታይ ደኣ ኣምላኽ መልእኽቲ ከመሓላልፈልና ደልዩ ኣሎ፣ እግዚኣብሔር ገለ ክነግረና ደልዩ ኣሎ። ከምኡ ክኸውን ከሎ ንሕና ክንኮኖ ዝግብኣና ዝደለዮ ነገር ኣሎ እግዚኣብሔር። ናብቲ መልእኽቲ ከነስተብህል ክላቦ ይደሊ። ብውፅኢት ብዙሕ ከይንሽገር ከይንጭነቕ። መራሒና መን እዩ? እግዚኣብሔር እዩ ልዕሊኦም። ኣብዚ ይኹን ኣብ ናይ ጉዳይ ሃገርና ይኹን ኣብ ገለ ይኹን ንመን ከነቐድም ኣለና? ቅድሚ ኩሉ ንሕና ምምላስ ስለ ዝኣበና እምበር ኣምላኽና ጨካን ኣምላኽ ኣይኮነን። ሕያዎት መራሕቲ ገይሩ ክናብየናን ክጓስየናን ይከኣሎ እዩ። ስለዚ ሕጂ እውን ኩሉ እንተና ናወድቆ እሞ ብጸሎት ዕጸወልና ኣቦ ቀሺና። ጽቡቕ ብሩኽ ምሸት ይግበረልና። ነዛ ዘለናይ ሃገር እውን ተዓቂብናላ ስለ ዘለና እግዚኣብሔር ኣምላኽ ሰላሙ የብዝሓላ። ኣሜን። እዚ ዘለናዮ ምሸት እግዚኣብሔር ዝመረጾ እግዚኣብሔር ዝመደቦ ይኹን። ኣሜን። ንዕኡን ንዓናን ብሰላም ክንምራሕ ክንነብር ዝገብር ሰብ የምጻዮ። ነቶም ዘለዉ እውን ልቦም ክቕይሮም ዝኽእል ኣምላኽ እዩ እሞ ልቦም የራህርህ። ኣሜን። ማረነ በለና ማሽ። ኣና ድማ ሰሚዕና ክንነብረሉ እግዚኣብሔር ይርዳኣና። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ፣ ነመስግነካ። ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኣብዚ እንነብረሉ ዘለና ሃገር እግዚኣብሔር ኣምላኽና ምርጫ ዝካየደሉ ዘሎ መዓልቲ ን4 ዓመት ዝኣክል ዝመርሕ ሰብ እውን ዝምረጸሉ መዓልቲ ኢና ዘለና እሞ ስለዛ መዓልቲ እዚኣ ነመስግነካ። ህውከትን ዕግርግርን ባእስን ሕማቕ ነገርን ዘይብላ መዓልቲ ድማ ግበረልና። ዝያዳ ንዓኻ ዝፈርሕ ንዓኻ ዝኸውን ክምረጽ ድማ ንሕና ንልምን ኣለና። ምኽንያቱ ንዓኻ ተፈሪሑ ንዓኻ ዝኣምን ተኾይኑ ንዓና እውን ጽቡቕ ገሩ ይኣሊ፣ ጽቡቕ ገሩ የመሓድር፣ ጽቡቕ ገሩ ድማ ክመርሕ ይኽእል እዩ እሞ እግዚኣብሔር ኣምላኽና ኣብቲ ሰብ ኮንካ እትዓዪ ንስኻ ኢኻ እሞ ብሩኽ ስለ ድኻ ዝሓሊ፣ ስለ ውፅዓት ዝሓስብ፣ ሰላም ዝደሊ መራሒ በዚ ለይቲ ዝሃበና እግዚኣብሔር ኣምላኽ። ኩሉ እቲ ህዝቢ ድማ ነቲ ዝተረኽበ ውፅኢት ኣሜን ኢሉ ክቕበሎ ደኣ እምበር፣ ኣነ ዝመረፅክዎ ከምዚ እዩ፣ ኣነ ዝደለኽዎ ድማ ከምዚ እዩ እሞ ከምቲ ዝደለኽዎ ኣይኮነን ኢሉ ናብ ህውከት፣ ናብ ዕግርግር፣ ናብ ንብረት ምዕናው፣ ናብ ካልእ ሓዊ ምቅፃል ከይዋፈር ድማ ንኩሉ ህዝቢ እስኻ የህድኣልና። እስኻ የህድኣልና። እስኻ የህድኣልና እግዚኣብሔር ኣምላኽና። ሰብ ብዙሕ ፈርሕ ኣሎ፣ ብዙሕ እውን ከም ሰባት ንስከፍ ኣለና። ንሕና ግና ንሱ ይሓልየልኩም እዩ እሞ ንኩሉ ሓልየትኩም ድማ ናብኡ ኣብድቕዎ ኢልና እዩ ባርያኻ ሃዋርያ ጴጥሮስ። እሞ ኩሉ ሓልየትና፣ ኩሉ ጾርና፣ ኩሉ ሸኸምና ድማ ናባኻ ነውድቆ ኣለና እግዚኣብሔር ኣምላኽና። ሕጂ እውን እግዚኣብሔር ኣምላኽና ነቲ ዝምረፅ እውን እስኻ መምርሒ ክትቦ፣ ከምቲ ንጉስ ሰሎሞን ኣብ ናይ ኣቦኡ ዝፋን ምስ ተቐመጠ፣ ንጉስ እስራኤል ምስ ኮነ፣ ኣቐዲሙ፣ "ኦ እግዚኣብሔር ኣምላኸይ፣ ኣነ ንእሽተይ መንእሰይ፣ መእተውየይ መውፅየይ ዘይፈልጥ እየ፣ ንስኻ ድማ ኣብዚ ከም ሑፃ ባሕሪ ዝበዝሕ ህዝቢ ኣንጊስካኒ ኣለኻ እሞ፣ ነዚ ህዝቢ ከመይ ገረ ከም ዘመሓድሮን ከም ዝመርሖንሲ ምኽርን ጥበብን ሃበኒ" ኢሉ ዝለመነ፣ እዚ በዚ ለምለይቲ፣ በዚ መዓልቲ እዚ ዝምረፅ መራሒ ድማ ዳግማይ ሰሎሞን ኮይኑ ካባኻ ጥበብን ምኽርን ዝልምን ግበረልና። ኣሜን። ካባኻ ምኽርን ጥበብን ዝልምን ግበረልና። ኣሜን። ኣብዛ ዓባይ ሃገርን ኣብዚ ንልዕሊ 300 ሚልዮን ህዝቢ ዘለዎ ተንግሰኒ ዝፋን፣ ኣብ ዝፋን ተቐምጠኒ ኣለኻ እሞ፣ ነዚ ህዝቢ ብቕንዕና፣ ብንጽህና፣ ብሓቂ ክመርሖ ምኽርኻን ጥበብካን ለግሰለይ፣ ሃበኒ ዝብል መራሒ በዚ ለይቲ እዚ ክትበና ንልምነካ ኣለና። ካባኻ መሪሕነት ለሚኑ ዝመርሕ፣ ዘመሓድር፣ ዝነግስ እንተ ደኣ ኮይኑ፣ ዝተዛረቦ ቀለም፣ ዝሰርሖ ዓወት፣ ዝደልዮ ኩሉ እውን ይማልኣሉ እሞ፣ ከምዚ ዝበለ መራሒ እግዚኣብሔር ኣምላኽና ክትበና ድማ ንዓኻ ኣሕሊፍና ንህበካ ኣለና። ኣሜን። ንዓኻ ኣሕሊፍካ ንህበካ ኣለና። ንዓኻ ኣሕሊፍና ንህበካ ኣለና። ጽቡቕ ኣስምዓና፣ ጽቡቕ ኣርእየና፣ ሰላም ዘለዎ ለይቲ ድማ የሕድረና። እዚ ብዓለምና ውሪዱ ዘሎ ሕማም ድማ ንስኻ ካብ ዓለም ቀንጥጠልና፣ ፈውሰ ምሕረትካ ለኣኸልና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ንኹሎም ሓሚሞም ዘለዉ እግዚኣብሔር ኣምላኽና ሕማሞም ትፈልጥ፣ ስቓዮም ትፈልጥ፣ በዓል መን ምዃኖም ትፈልጥ፣ ኣበይ ቦታ ከም ዘለውን ንስኻ ትፈልጥ ኢኻ እሞ ንኹሎም ብጽሓዮም። ንኹሎም ብጽሓዮም። ንኹሎም ብጽሓዮም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረሲዐነ ርስት ቅዱሳን ሰማያት። እግዚኦ መሐረነ ክርስቶስ ንበል 12። ጸግወኒ ኦ አቡየ ቀሲስ በጸሎትከ ቅድስት። ሓለፈ ይምሓርኩም፣ ዝመጽእ ከይሃለኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ተፍትሓልኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም፣ በእንተ እግዝእትነ ማርያም፣ በእንተ እግዝእትነ ማርያም። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን እኹን። ስለ ኩሉ እግዚኣብሔር ምስጋና ይብፅሓዮ። ስለ ቃሉ፣ ስለ ግዚኡ፣ ስለ ኩሉ ነገር እግዚኣብሔር ክብርን ምስጋናን ንዑ ይኹን። ሰላማዊት ለይቲ ድማ ይሕልፈና። ኩሉ ከምቲ እንደልዮ ሰላም ድማ ይግበረልና። ኣምላኽ ብፅቡቕ ተጀሚሩ ብፅቡቕ ንክውዳእ እግዚኣብሔር ዝመርሖ ኩሉ ነገር ይኹነልና። ኣሜን። ሰላም ለይቲ ኩሉ።